ደቅና ቋንቋ ትግርኛ ክመልኩልና ወይ ክመሃሩልና ንደሊ ዶ? ባና ኪድስ መምሃሪት ቋንቋ ትግርኛ ታብለት እናዘናግዐት ፊደላት፣ በ፣ ቡ፣ ቁጽርታት፣ ሓደ፣ ክልተ፣ ካልእ ድማ 26 መምሃሪ ኣፕሊኬሽን ዝሓዘለት ዘመናዊት ታብለት እያ። ኣብ ኩሉ ዓለም ክተከፋፍሉ ንትደልዩ ወይ ድማ ክትእዝዙና ምስ ትደልዩ በዚ ቁጽሪ ቴሌፎን ተወከሱና። ባና ኪድስ መምሃሪት ታብለት። ሰላም ንዓኹም ይኹን። ኣብ ኩሉ ኩርናዓት ዓለም ኮንኩም መደባት ህድሞና ነባሪት ኣብ ምክትታል ትርከቡ ዝኸበርኩምን ዝኸበርክንን ተኸታተልትና፣ ደጊመ ኣብ ኩሉ ኩርናዓት ዓለም ኮንኩም ነዚ መደብ እዚ ኣብ ምክትታል ምሳና ሓቢርኩም ዘለኹም ኣብ ዘለኹሞ ሰላምን ጥዕናን እናተመነኹ፣ ንሎሚ ኣብዚ እዋን እዚ ብቐረባ ብመላእ ዓለም ዝካየድ ወይ ድማ ብሓፈሻ ተኸቢሩ ዝውዕል ኣህጉራዊ መዓልቲ ደቂ ኣንስትዮ ኣብ ምብዓል ንርከብ። ነተን ጀጋኑ ዝኾና ደቂ ኣንስትዮ ናይ ሃገርና ብፍላይ ምስኡ ኣተኲሩ ዛዕባ ወይ ድማ ዕላል ክህልወና እዩ። ጎኒ ጎኒ እቲ ነካይዶ ምቁር ውድድር ደጊመ ንኹለን ብሓፈሻ ኣብ ኩሉ ኩርናዓት ናይ ዓለም ማለት ኣብ ውሽጢ ሃገርን ኣብ ወጻእን ዝርከባ ኤርትራውያን ደቂ ኣንስትዮ፣ ደቂ ኣንስትዮ ዓለም ድማ ብፍላይ ብሓፈሻ ብኣጠቓላሊ ማለት እዩ፣ ርሑስ በዓል 8 መጋቢት መዓልቲ ደቂ ኣንስትዮ እናበልኩ፣ ነዚ መዓልቲ እዚ ዝድህስስ ዝተፈላለዩ ሕቶታት ምስዞም ክቡራት ኣጋይሽ ክህልወኒ እዩ። ንሎሚ ኣብዚ ኣብ ህድሞና ነባሪት ምሳና ዓዲምናዮም ዘለና ኣጋይሽና ተስፋጋብር ሰሎምን ምስ ዓወት ተስፋይ፣ ክልቲኦም ኣብ ሓደ ዓውዲ ናይ ስነ ጥበብ ከምኡ ድማ ኣብ ሓደ ዓውዲ ናይ ሊስትሮ ዝሰርሑ ብሉጻት መንእሰያት ዕላል ክህልወና እዩ። ደጊመ ዕድሜና ኣኽቢርኩም ኣብዚ ቦታ ምርካብኩም ኣዝየ የመስግን። ደጊመ ተስፊ ሓወይ ክብረት ይሃበለይ። ምኽንያቱ እዚ ክቡር በዓል እተመሓላልፍዎ መልእኽትን ተወሳኺ ድማ ሓፈሻዊ ስራሕኩም ከመይ ከም ዘሎን ንተኸታተልቲ ድማ ኣስዒብኩም ሰላምታ ብምስናይ መደብና ክንከፍት። ካብ ክልቴኹም መን ይዓቢ? ተስፌ ይዓቢ መስለኒ። እሱ ይዓቢ። ኣነ ዓቢ። ኣነ ዓቢ። ወሲድዋ። ሓቂ ድዩ ተስፌ ዓርኪ ወሲድዋ፣ ዋላ? ወሲድዋ። ደልያ እዩ። ይደልያ እዩ። ግን ናይ ብሓቂ እዩ ዓወት ዓቢ ካባ? ኣነ ዓቢ፣ እወ። ኣነ ዓቢ። ቁም ነገር ዓወተይ? እወ። ፈልጦ እየ፣ እቲ ዕድሚኡ ብሓንሳብ ስለ ንውዕል ነበርና፣ ፈልጦ እየ፣ ንእሽተይ ንሱ። ብውሕዱ ብ6 ዓመት ገለ ዓብየ ኣለኹ። እንታይ ደኣ ዝነብስ ደኣ? ደልያ እዩ፣ እታ ኣቦይ ከኣ ገለ ደልያ እዩ። ኣቦይ ዓወት። ኣቦይ ዓወት ገለ። እስከ በል ዓወት ዓርከይ፣ ሕራይ ናባኻ ኢልዋ ኣሎ ተስፋ። ሕራይ ዞም ደቀይ። ርሑስ በዓል 8 መጋቢት፣ ኣህጉራዊ በዓል ደቂ ኣንስትዮ፣ ኣሜን። ኣብ መላእ ዓለም ዘለዋ ደቂ ኣንስትዮ፣ ብፍላይ ግን ነተን ምዑታት ጀጋኑ ኣዴታትና፣ ጀጋኑ ዝወልዳ፣ ኣብ ኩሉ በቃ ማዕረ ምስቲ ወዲ ተባዕታይ ክገብሮ ዝግባእ እንዳሰርሓ ስሪኤን ዘርኣያ ኣዴታትና፣ እንኳዕ ናብዚ ክቡር በዓል ኣብቅዓክን ክብለን እፈቱ። ኣሜን። የቐንየልና ዓወት ሓወይ። ሕራይ ተስፋ ሓወይ ናባኻ። እወ፣ እዚ ኣብዚ እንኳዕ ናብዚ ሃገራዊ በዓል 8 መጋቢት ኣብቅዓክን ኣብ መላእ ዓለም ትርከባ ኤርትራውያን ደቂ ኣንስትዮ ኣብ ውሽጥን ኣብ ወጻእን። ኣሜን። እቲ ንስኽን ዝገበርክንኦ ኣበርክቶ በዚ ንሕና ንኣሽቱ ክንገልጾ እኳ ተዘይከኣልና፣ ከነናእሶ እምበር ከነዕብዮ ኣይንኽእልን ኢና። ብዝኾነ ግን ብመጠኑ ብዓቕምና ተዘይሓይልና ኣብሮን ክንፍትኖ ኢና። ብዝኾነ ሰናይ በዓል። ኣሜን፣ ኣሜን። ተስፊ ሓወይ፣ የቐንየለይ፣ ክብረት ሃበለይ። ደጊመ ደጋጊመ ነዘን ጀጋኑ ዝኾና ኣዴታትናን ጀጋኑ ዋዕሮ ዝወልዳ ኣዴታትናን ንዕኡ ተቐቢለን ድማ ሃገር ዘውሓሳ ተጋደልቲ ዋርሳይ ክሳብ ሕጂ ሳልሳይ ወለዶ መንደላይ ዘለዋ ጎኒ ጎኒ እቶም ደቂ ተባዕትዮ ሃገረን ንምውሓስን ኣብ ኩሉ ዓውዲ ሞያ ብዝተፈላለየ ኩርናዓት ተወፍየን ዝሰርሓ ዘለዋ ጀጋኑ ደቂ ኣንስትዮ ናይ ሃገርና የውሃና ወሪስክን ኣውሪስክን ኢኽን እሞ ገና እውን እተን ህፃናት ዘለዋ ናትክን ሕላገት ሒዘን እየን ዝኸዳ ዘለዋ። ስለዚ የውሃና ንመላእ ደቂ ኣንስትዮ ናይ ሃገርና ኣብ ውሽጢ ሃገርን ኣብ ወጻእን ዝርከባ። ምኽንያት እዚ ክቡር በዓል እዛ ናይ ሎማዓንቲ መደብ ንዓኽን እያ ተወፍያ ዘላ። ድሕሪ እዚ ሓጻር መሰጋገሪ ክንምለስ ኢና። ተቐሪቡ ዘሎ ናይ ሎማዓንቲ ኣዝዩ ሓያል ዝኾነ ምቁር ውድድር ግን ከኣ ናብ ዕላል ዘተኮረ እውን ክህልወና እዩ። ስለዚ ምናልባሽ ሎማዓንቲ እዚ ኣዳሊናዮ ዘለና መግቢ ደቂ ኣንስትዮ ዘዳልውኦ ዘይኮነ ከዕርፋ ስለ ዘለወን ብደቂ ተባዕትዮ ኮኮ ዝተዳለወ መግቢ ኢና ሒዝና ቀሪብና ዘለና። ኩልኹም ደቂ ተባዕትዮ ድማ ምኽንያቱ እዚ ክቡር በዓለን ኣብ ገዛ ሎማዓንቲ ብስም እዚ ክቡር በዓል ባዕልኹም ሃሰስይወን። ሰብ ክሰርሕ የለን ኮፍ ክብል ኣለወን። ከዕርፍ ኣለዎ። ንሰማማዕ ኣለና። እወ፣ ንሰማማዕ ኣላ። ምኽንያቱ ዝበዝሕ ግዜ እቲ ናይ ገዛ ነገር ናበን ስለ ዝኾነት ሎም ክዕርፍ ኣለዎ። ሎማዓንቲ የዕሪፈን ከም ንግስቲ ክኸብራ ክኽእል ኣለወን። ኣሽ ክብረት ሃብኩም። ጽቡቕ። እሺ ሓወይ፣ ትሰማማዕ ኣላ ዲኻ ሎማዓንቲ? ግድን ሕጂ ከይደ ክገብራ እያ። ተዕርፋ ኢኻ? እወ። እሞ ክንድውለላ ዶ ዝኾነ ስራሕ ከይትሰርሕ ወይ ጸብሒ? ሳፕራይዝ ክኾና እምበር ኣትዮ ባዕለይ ክገብሮ ኣለኒ። ጸብሒ ሰሪሓ ተጸናሕትክ? ንጽባሕ ኸውን ባዕልኻ? ንጽባሕ ንገብሮ፣ ናይ ሎማዓንቲ ግን ናታ የላ። ጽቡቕ። ሕራይ ክቡራት ተኸታተልቲ፣ ዮሃና ደጊመ ደጋጊመ ኣብ ልዕሌኽን ዘለና ክብርን ፍቕርን ደቂ ኣንስትዮ ናይ ሃገርና፣ ብፍላይ ድማ እተን ሓላላት ዝኾንክን ኣዴታት ኤርትራ ብዘይ ቀልዓለም ብቓላት ድግለጽ ኣይኮነን እሞ፣ ልባዊ ሰላምታና እናለገስና ድሕሪ ዝሓጸረ መሰጋገሪ ክንምለስ ኢና። ሰላም ንዓኽን ኣብ ዘለኹም። ሕራይ መጽየ በሉ። ተስፋ ሓወይ፣ እዚ መኽፈት ሸውሃት እዩ። ኖ፣ ኖ፣ እቲ መግቢ ብድሕሪት ኣሎ። እዚ ከም መኽፈት ሸውሃት እዩ። ገና ምለሰኩም እዩ። ዋ፣ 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 ዋ። ብምኽንያት ኣህጉራዊ መዓልቲ ደቂ ኣንስትዮ ሎሚ ምምታር ዲኹም ክትወዳደሩ? ካራ የምጻኻን ኣለኻ? እወ፣ ከምጽእ። ካራን ጣውላን ከምጽእ እንዴ? እወ፣ ምምታር። ዳርጋ ጸብሒ ምስራሕ ዲና ክንገብራ እዛ ውድድር። እዚ ከም መኽፈት ሸውሃት እዩ። መኽፈት ሸውሃት ዘይኮነ ዝላ? በዚ ዝኽፈት የለ? እዋ፣ እንታይ? ዝክፍተን ከ? ዝኽፈት ዳ። ንኸይድ በል እስከ። በሉ፣ ናይ ሎማዓንቲ ውድድርና ኣብዚ ዘተኮረ እዩ ክኸውን። ብሓፈሻ ብድሕሪ እዚ ንጽበዮ መግቢ የለን። ምናልባሽ ከይትስንብዱ። ከም መኽፈት ሸውሃት እዚ ተመጊብናስ ብድሕሪኡ ከ ዝቕጽል ኣሎ ድዩ ንኸይትብሉ እየ። ውድድርና ኣብዚ ጠቕላላ ከም ዝትዕዘብዎ ዘለኹም ሓሙሽተ ዓይነት ክንምገበን ዘለና ኣለዋና። ጉዕ፣ ባምያ፣ ኣራንሺ ብለሚን፣ ከምኡ ድማ ካውሎ ብጉዕ። ኣብዛ ውድድር እዚኣ ንነብሲ ወከፈን ነናተን ግዜ እዩ ዝወሃበን። ንኣብነት ንጉዕ 2 ደቂቕ እንድሕር ሂብናያ፣ ንባምያ ልክዕ ከምኡ። ስለዚ በብታ መቓን ናይታ ግዜ ኣብ መንጎኹም ብዝካየድ ውድድር እዩ እቲ ውድድር ክካየድ። ተስፋ ገብር ሓምለ ሓምለ ዝጥዕም ጉዕ ክመጻና እምበር ኣብኡ ከሎ ጉዕ ሲሞት እዩ። ጉዕሲ ያስ ውድድር ኣይኮነን። ያሲ መቕጻዕቲ ሓንቲ ከይከውን። ዓወት ዓርከይ ኣብዚ ንቕርቦ ውድድር ብጣዕሚ እዩ መሪር እቲ ጉዕ። ምኽንያቱ ዘርኢ ናይተን ንጥቀመለን ብፍሉይ ደፍልሱልና ኣለዉ። ጠፋእና ሕጂ። ሞዝዳ ብመደብ ኢኹም ማይ ምስታይ ከ የለን። ማይ ምስታይ ከ የለን። ከምታ እዛ ሕማቕ። ጽቡቕ፣ ሕራይ ተስፊ ሓወይ ተረዳዲእና ኣለና። ደጊምና ተመሊስናኩም ኣለና። ክቡራትን ክቡራንን ተኸታተልቲ፣ ናይ ሎማዓንቲ ውድድር እውን ካብቲ ናይ ቅድሚ ሕጂ ዘይፍለ ዓይነት ውድድር እዩ። ንኣብነት ተስፌ ኣብ ቀዳመይቲ ውድድር ካውሎ መሪጽካ ኣለኻ፣ ዓወታ ድማ ጉዕ መሪጽካ ኣለኻ። ዓወት 1 ደቂቕ ጥራሕ ዘላትካ ኣብዛ ውድድር እዚኣ፣ በታ ግዜ ንጉዕ ዝተዋህበት። ተስፌ ኸኣ 5 ደቂቕ ግዜ ኣላትካ። ኣብዘን ዝተዋህባ ግዜ እተን ዝተረፋ መግቢ ተጸጊዐን እየን ዝጸንሓ። ናይ ነብሲ ወከፍ ናትኩም ድሕሪ ወዲእኩመን ጽቡቕ ኣብታ ዝተዋህበት ግዜ። ሽዑ ጠቕላላ ነዘን ኩለን ውድድር ነናተን በቲ ተዋሂብወን ዘሎ ግዜ ምስ ተዛዘማ፣ ባምያ ከምዛ ክጠቕሰልኩም ዝጸናሕኩ 3 ደቂቕ ኣለዋ። ኣራንሺ ምስ ለሚን ድማ ንክልቲኤን ተደሚሩ ጠቕላላ 2 ደቂቕ ኣለወን። ካብዚኤን እቲ ኩሉ ዝተረፈ ተጸጊዑ እዩ ዝጸንሕ። ኣብ መወዳእታ መፈላለይትኩም እሳ እያ። ኩሉ ነናትኩም ተረፍ ይቕመጥ ኣብዚ። ስለዚ ውሁብ ግዜ ምስ ደያኑ ተዘራሪብና ክንደይ ደቂቕ ክወሃቦም ኣለዎ ኢልና ሓደ ገምጋም ናይ ግዜ ክንሕዝ ኢና። ስለዚ ልክዕ እታ ግዜ ምስ ሓበርናያ 5 ደቂቕ እንድሕር ተባሂላ ንኣብነት ንኩለን ነተን ተረፍ ዘለዋ ኣብ ውሽጢ 5 ደቂቕ መን ኣጽፈፈ እያ፣ መን ሰዓረ እያ ኣብ መወዳእታ። ስለዚ ንዳሕራይ ብዝሒ ተረፍ መታን ከይተርፈካ ሕጂ ኣበርቲዕካ ምምጋብ እያ እታ ሜላ ናይታ ጸወታ ከብርሃልኩም። ሕጂ እንድሕር ጽቡቕ ኣጽፊፍካ ከድካስ ደሓር ተረፍ ክውሕደልካ እሞ ደሓር ትዕወት ማለት እዩ። ብርህቲ፣ ዝኾነ ሕቶ እንተለኩም ቅድሚ እዚኣ ንተኸታተልትና እውን ሕጊ ናይዛ ውድድርና እዚኣ ምዃና እንዳሓበርና፣ ምናልባሽ ኣብ ዝሓለፈ ዘይበርሃልኩም ነገራት እንድሕር ኣሎ ብኸምዚኣ ከነነጽራ ንፈቱ። ስለቲ ትህብዎ ሃናጺ ርእይቶ ደጊምና ኣዚና ነመስግን። ብስም ኩሎም ኣካየድቲ ህድሞና ነባሪት ኩሉ ትጽሕፎ ርእይቶታት ነንብቦ ኢና። ክብሪ ሂብና ድማ ኩሉ እቲ ክቕየር ዘለዎ ጸወታታት ከምዚ ካብ ናይ መጀመርያ እንድሕር ርኢኹሞ እንዳቀየርናዮ ኢና ንመጽእ ዘለና። ምኽንያቱ ምስቲ ባህልን ክብርታትን ንሕና እውን ንዕኡ ከነንጸባርቕ ኣብ ስለ ዘለና። ጽቡቕ። ኣብ መንጎ መንጎ እውን ዕላላት ገይረ ከዕርፈኩም እየ ከምቲ ኣብ መእተዊ ዝሓበርኩዎ። ተረዳዲእና ዶ? ሕራይ፣ ጽቡቕ። ስለዚ ዓወት ዓርከይ፣ ምድላዋትኩም ኣጻፊፍኩም ዶ? ከብድኹም ጥራይ ዶ ኣሎ? ነዚ ውድድር ምስ ተነገርኩምስ ከመይ ኣሎ ኩሉ ምቅርራባት? ኣነስ ከም ዝጸንሓኒ ሓሰብኩን ቁሩብ ከመይ ሓሲብካ? ኣንእስ ኣቢሎም መጽንሕዎ ኾን ኢለ ቁሩብ ኮፍ ኣቢለ መጽእ። ቁሩብ ታኮ ጌርካ? እወ። ዓወተይ። ኣብ ጥራይ ከብድና ደኣ ጉዕ በሊዕና ደኣ እሞ ክንፈሓስ ዲና ኣብዚ ዋላ? ሕጂስ በሊዕና ኢና መጺና። ድጋፍ ቁሩብ ዝኸውን ድጋፍ ጌርካ ኢኻ ትመጽእ። መንጸፊ። ኣለኻ። እወ። መቐበሊ። እወ። ጽቡቕ። በሉ ነናትኩም ዝምችኣኩም ዓይነት መግቢ ኣብ መጀመርያ ክትምገብዎ ትደልዩ ሓዙ። በዚኣ እንድሕር ጀሚረ የዕውተኒ ትብልዋ ነናትኩም ሜላ ክትጥቀሙ ትኽእሉ ኢኹም። ሓሓዲኹም፣ ሓሓንቲ ዓይነት። My God, my God. ዋ። ምረጽ ዓርከይ። ነናትኩም ኢኹም ትመርጹ፣ ንዓኹም ዘዕውተኩም። ሕጂ ሞሲባ መጽያ። ሓደ ዓይነት ኣብ ምርጫ ናይቲ ካልእ ተወዳዳራይ ሓደ ዓይነት ዲና። ምርኩስ ደሓን ከም የለኹም። ሓደ ዓይነት ዲና። My God. ዘዕውተኩም ፎርማሲ እንታይ? ሓደ ዓይነት ንሓዝ። ሓደ ዓይነት እንድሕር ሒዝና ደኣ፣ ኣነ ሕጂ ኣነ በዚኣ ክጅምር እየ ደሊ። ምኽንያቱ እዚኣ ኣትሊስት እስኻ ዝበልካያ ኮፍ ኢላትለይ ስለ ትጸንሕ ኣብ ታሕቲ። ብኣ ጅምር ኣነ ኸኣ። ኣብ ታሕቲ ኮፍ ኢላስ ነቲ እንቋዕ ተተቐበለትለይ። ብኣ ጅምር ኣነ ኸኣ፣ ጸገም የብሉን። ኣቐዲምካ ጉዕ ጥጢኻ እስካብሎ ጌርካ ተጸቒጥካ ጸገም ግበርቲ። ዝገደደ እዩ። ስለዚ ኣብ መንጎ መንጎ ዋላ ኣብ ትፍቲ ክፍተት በቃ፣ ክፍተት እዎ፣ ኣትወልካ። እዎ፣ ከማይ እያ ትሓስብ። እንታይ ድያ ሓሲብዋ? ቀዳም እዚኣስ ዓባይ እሞ ቁሩብ ኣብ ታሕቲ ኮፍ ኢላ ስጋዕ ንዕድልካ ተሓቓቐትለይ ንምባል እያ ሓሲብዋ። ጽቡቕ ሓሳብ እዩ። ጽቡቕ። ስለዚ ብካውሎ ክትፍልሙ መዲብኩም ኣለኹም። እወ። ጽቡቕ ምጅማር። ካውሎ 5 ደቂቕ እዩ ዘለዋ ግዜ። ጉዕ እውን ምስኣ እያ። እታ ሓንቲ ጉዕ ምስኣ እያ። ስለዚ ምድላውያ። ምድላውያ። ቁልፍኻ ምዝላውያ። ይከኣል እዩ። ምድላዋት ናይ ጉዕ ክትገብሩ ትኽእሉ ኢኹም። ሕራይ ተሓጺቡ እዩ፣ ግን ዝኾነ ጸገም የብሉን። ድረዝ ይከኣል እዩ። ሕራይ ተዳለዉ። ሰለስተ፣ ክልተ፣ ሓደ። ጀሚሮም ኣለዉ። ክቡራትን ክቡራንን ተኸታተልቲ፣ እዚ ጉዕ ብካውሎ ተባሂሉ ይጽዋዕ። ካብ ኩሉ በርቲዑ እቲ ጉዕ። እዋ። ኣብ መንጎ እተው ዓወት ሓው። ካልኦ እኮ ሓቂ ዘረባ እታ ብምፍታል እየ ዝጸልኣ እምበር። እዋ። ኣጆኻ ዓወት፣ እንድሕር ትዛረብ ኣለኻ ኸኣ ግዜ ናይ ክትሕይኸሉ ዝግባኣካ ስለ ትወስድ። ገጂፉ። ገጂፉ ዶ? ባዕ። ዋ። በሲሉ ነይሩ። በሲሉ። ኣዴታትና እንታይ ገብራ መስለካ? እንዳኸተፋስ ኣብ ማእኸል ኣላ ትወፅእ ድሩዕ በለት። ንዓ ክነውፃ ኢና? ላ፣ ላ፣ ኣይትወፅእን። ባዕ፣ ሞት ሃስያን። ንዕኣ ጸኒሓ ንኻ። ንኻ። ንዕኣ ጸኒሕንዎ። ኣጆኻ ዓወት ዓርኪ። ማይ እንዲ መሊኡ። ኣይናቓንቕን ኢኻ። ክቡራት ተኸታተልቲ፣ በታ ዝኸበደት ናይዚ ውድድር ካውሎ እዮም ፈሊሞም ዘለዉ። ከምቲ ኣብ ዝሓለፈ ዝተኸታተልኩሞ፣ ወጀበሊ ምስ ቪላ ዘካየድዎ ኣዝዩ ሓያል ውድድር፣ ካውሎ ማዕረ ክንደይ በዳሂ ምዃኑ ንምሕያኹ የንሸራትት ኣሎ ይብሉ ነይሮም ክልቲኦም ኣብ ኣፎም። ናይ ዓወትን ናይ ተስፌን ከ ከመይ ክኸውን? ዓወት ዓርከይ እኮ ዳርጋ ልቃ ከም ፓኒኖ እንቃቑሖ እዩ ዝምገባ ዘሎ። ኣረዋይ። ቀስ እንዳበለ ተዕረፈ። ኣጆኻ፣ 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 ኣጆኻ። 1 ደቂቕን 30 ሰከንድን ጌርኩም ኣለኹም። ከማን ጨው ተዝህልዎ ምሓሸ ነይሩ። ጨው ክንገብሮ ኣለና እኮ ጨው። እሞ ጽቡቕ ነይሩ። በሲላ ክትመጽእ ነይሩ ኢልካ። ኣብ ቦይለር ጌርና ከነብስላ በይና ፈኽፈኽ ኣቢልና ንመጽእ። ፎርሳ ዓወት ዓርኪ። ኣጆኻ ተስፊ ሓወት። ኣጆኻ፣ ኣጆኻ፣ ኣጆኻ። ማይ ከ የለን ከ? የለን። እምባ፣ ዘይተነቓነቑ። ኖ፣ ኖ፣ ጽቡቕ ኣለኻ። ርኣያ ኣለኻ ኢልካ እንዲኻ። ኣግማል ተቐይርና በጫ። ግመል ተቐይርና። 2 ደቂቕ ልክዕ ገይሮም ኣለዉ ክቡራት ተኸታተልቲ። ክንደይ ኣሞልካ? 5 ደቂቕ። ዋ። ሰለስተ ተሪፍኩም ኣሎ። ዘይትውዳእ ኣለ። ዘይትውዳእ። ገጂፋ እንድያ። ኣጆኻ ዓወት። ገጂፉ። ኣጆኻ። ወረባይ። ኣብ መወዳእታ እኮ ግዜ ኣለካ። ኖ፣ ኖ። ኣጆኻ። ኣብ መወዳእታ እኮ ግዜ ኣለካ። ንምጽፋፍ ርኣያ ኣሎ። ተስፌ እኮ ብዙሕ ኣይሰጎምን ኣሎ። ሰጒሙ እምበር። ከዚ ወዲባ። ኣጆ፣ ኣጆ፣ ዓወት ዓርኪ። ስካውቶ ጌርካ ከተርክቦ ትኽእል እኮ እያ። ሕጂ ዳኽማ፣ ሕጂ ዳኽማ፣ ምስ ሓይልኻ ከለኻ ሕጂ ዳኽማ፣ ደሓር ከይትኸብደካ። ሕጂ ዳኽማ 2 ደቂቕን 30 ሰከንድን ገይሮም ኣለዉ። ተኸታተልቲ ንስኹም ከ ከመይ ኣለኹም? ማዕሬና ዶ ትጎዩ ኣለኹም? እስከ ተዓዘብዎም፣ ረኣይዎም። ኣብ ክልቲኦም ዘሎ ሓድሕድ ምጥምማት ኣዝዩ ሓያል እዩ ዘሎ። ንኺድ ዓወተይ፣ ኣጆኻ ተስፌ። ጽቡቕ ተኸታተልቲ ከም ትዕዘብዎም ዘለኹም፣ እዚ ውድድር ኣዝዩ በዳሂ እዩ ዘሎ። ንተስፌ ግን እዛ ካውሎ ዳርጋ ከም ዓካት ኮይና እያ ተራእያቶ። ኖርማል እዩ ድገጻ ዘሎ። ዓወት ዓርከይ ኣጆኻ። ዓወት ድሒሩ እዩ ዳርጋ ፎርማሲዮኑ ቀይሩ ናብዚ ውድድር እዚ ማርሽ ንእሽተይ ዳ ነይራ ናቱ ዋላ ከምታ ናታ እያ? ነ፣ ነ፣ ክልቃ ክንድታ ናትኩም መዚና ኢና ኣምጺና። ግን እቲ ከማን ናትካ ትንእስ። ብሚዛን እዮም ኣምጺኦሞ። ኣጆኻ። ግን ኣሚንናዮ እንታይ ንገብር? ኣጆኻ። ዝገርም እዩ ክቡራት ተኸታተልቲ፣ ዳርጋ ፍሬንች ፍራይስ ዝበልዕ ዘሎ እዩ ዝመስል ተስፌ ንኻውሎ እዚ። ኣታ በጃኻ? ኣጆኻ ዓወት ዓወት፣ ኣጆኻ። ከምዚ ዶ ክገብሮ? ከምዚ ኣይግጠምን ካውሎ ምዃኑ። ከምዚ ገይረ ኣይግጠምን። ደሓን። ዓወተይ፣ ኣጆኻ። ድሕሰኒ። ኣጆኻ። ሰበይቲ ተለኣትና ኣኺዱ። ኣሎ እኮ፣ እንድሕር ጸኒሑ ከም ቅሙጥ እንዲ ክጸንሕ እዚ፣ እንድሕር ዘይተወዲኡ እኮ ከም ቅሙጥ እዩ ክጸንሕ። ልክዕ 4 ደቂቕ ጌርኩም ኣለኹም፣ 1 ደቂቕ ተሪፋ ኣላ። ኣጆኻ ዓወት ዓርከይ። ክበልዓ ኣይክእልን እየ። ኣጆኻ። 4 ደቂቕን 15 ሰከንድን። ሕጂ ምስ ሓይልኻ ከለኻ ነቲ ኣብ ድምር ክመጽእ ዝኽእል ውድድር እለ። 4 ደቂቕን 25 ሰከንድን ገይሮም ኣለዉ። ክቡራት ተኸታተልቲ፣ ከም ትዕዘብዎ ዘለኹም ተስፌ ከይዱ ዳርጋ ንኻውሎ ኣብ ምጥርናፋ ወይ ድማ ኣብ ምዝዛማ እዩ ዝርከብ ዘሎ። ዓወት ቁሩብ ፍርሕ ኢልዋ ኣሎ ነዛ ውድድር እዚኣ። ነዛ ናይ ካውሎ ውድድር ከቢዳቶ ኣላ። ምናልባሽ ደሓር ይብርትዕ ክኸውን። 4 ደቂቕን 40 ሰከንድን በጺሖም ኣለዉ። ተስፌ ዳርጋ ካውሎ ደሓር ክንውስኾ ኢና ንመስል። በዚኣ ጥራሕ ደዓገበ ይመስልኒ። ኣዝዩ ሓያል ተወዳዳራይ ናይ ብሓቂ። ዓወት ዓርከይ ኣጆኻ፣ ኣጆኻ ግዜ ኣለካ። ሕጂ ዋላ እንድሕር ከቢዳትካ ኣብታ ደሓር ደላ ምጽፋፍ ክትከይድ ትኽእል ኢኻ። ልክዕ ሰዓት ኣኺላ ኣላ። ማይ ጋድ። እንታይ እዩ እዚ? ኣፍካስ ዓፍራ በቃ፣ ኣብቲ ውሽጢ ሲ ዓፍራ ማይ መሊኡ። ወዲዋይ ንሱ ዳኣ ራእያ ዶ? ብድሕሪ እዚኣ ለሚን ወይ ኣራንሺ ትገብረና ኣላ፣ ኣላ። ትገብረና ትኾ። ለሚን ወይ ኣራንሺ። ዝመረጽኩሞ ኢኹም ክትምገቡ፣ ክቡራት ተኸታተልቲ፣ ከም ትዕዘብዎ ዘለኹም፣ እዚኣ ናይ ምናልባሽ ንጹር ንምዃን ንስእሊ ንካሜራና ብየማነይ ዘላ ናይ ተስፌ እያ። ዳርጋ እተን ኣብ መወዳእታ ኣዴታትና ደትርፋኣ ጥራሕ እያ ዳርጋ ተሪፋ ዘላ። ንዓወታ ምናልባሽ ድሒሩ እስካቶ ይገብር ይኸውን፣ መን ይፈልጥ። ዳርጋ ዓፊራትኒ ኢሉ ኦሞ ነይርዎ ኣይመስለኒ ተኻውሎ። ከመይ ትገልጽዋ እዛ ውድድር እዚኣ? ባባባባባ። ካውሎ ሲ ሓቂ ዘረባ ገለ ኣቃሚምካ ገለ ምስ ተኣሽሙ ሓዊስካ እምበር ከምዚኣ ፊት ንፊት ረኺበ ኣይፈልጥን። ንዓይ እኳ ምስ ሰበይቲ ኣባኢስኩሞ ዲኹም። ሓምሊ በልዕን እየ ዝብል። ውድድር ስለ ዝኾነት እያ። ኣይትሓዝሉ በዓልቲ ቤቱ። ውድድር ስለ ዝኾነት ኣብዚኣ እንታይ ትጸንሓካ ኸኣ ኣይንገሮምኒ። ምስ መወጽኡ እዮም እታ ውድድር እንታይ ምዃና ትሕበሮም። እዋ። እምበር እዚ ኸኣ ደኣ ሕጂ ሮማይ። ንኹሉ ግዜ ካውሎ ከም ዘይንበልዓ ኮይና። እዋ። ከመይ ክኸውን እንደ? ያው ወዲዋ ንሱ ቁሩብ ገለ ተመክሮ ግዲ ጸኒሕዎ ኮይኑ። እሞ ሓምሊ ምገብኒ እየ፣ ንበዓልቲ ቤተይሲ ብሓቂ ትባእሰኒ እያ፣ ሓምሊ ኣይምገብኒ እየ ዝብላ ኮይኑ ይብል ኣሎ ተስፌ። ኣብቲአን ካልኦት ተሰዓርኩ እምበር ኣብዚኣሲ። ከመይ ጸኒሓ እዛ ውድድር? ከመይ ትረኽባ? ከመይ ትገልጻ እስከ? ከቢድ እዩ እቲ ውድድር። ከመይ? ብሓቂ ብዘይ ቀልዓለም ክነግረካ፣ ነታ ጉዕ ሕራይ ድሓን ሸፊናትለይ፣ እታ ጉዕ ምረት ነይርዋ እንዲ፣ ቁሩብ ሸፊናትለይ፣ ማይ ገለ ኣለዎ ኣብቲ ውሽጢ፣ ዓፍራ ድዩ ማይ ገለ ኣለዎ ኣብቲ ውሽጢ። ብንታሽ መጺኻ ግን እሞ ማይ ተነይርዋ ዳ ንዓኻ ቤላ ቁሩብ የውርደልካ። ናተይ እኮ ማይ ብደረቕ እዩ ሂቦምኒ። ሓደ ዓይነት እንድየን ካብ ሓደ እንድየን ኖ፣ ኖ፣ ማይ ነይርዎ፣ ከይኮነ ኣነ ማይ ነይርዋት ነይርካ። ማይ ተነይርዋ ዳ ቤላ። ከይትኸውን ኣነ እጠራጠር ዘለኹ። ክብደት እኮ። ማይ ምህላው ከምዚ ዓፍራ ዓፍራ። ንዓይ እኳ ደሓን እያ፣ እሱ እዩ ማይ ሂብኩሞ። ዳርጋ ማይ ዝሰተየ እዩ። ሕጂ ኣነ ማይ መድለየት ንሱ የድልየኒ። እሞ እታ ካውሎስ ካብ ሓንቲ ከላስ ብኻ ከይበላዕና መፂና። ዝቐነነት እዚኣ ደኣ ኩሉ እቲ ማይ ናብ ናይ ዓወት ጥራሕ ዘቢል። ኣነ እኮ ገሪምኒ ንዓኻ ደሪቓትካ ንዓወታ ኸኣ ማይ ኮይናቶ። ግራቪቲ ገሪምኒ ናብ ሓደ፣ ናይታ ናብ ሓደ ካውሎ ዘቢል ነገር። ጽቡቕ። ሕራይ ክቡራት ተኸታተልቲ፣ ቀዳመይቲ ውድድር ከምዚ ክትዕዘብዋ ጽናሕኩም ናይ ካውሎ ሓሓሙሽተ ደቂቕ ተዋሂብዎም። እዘን ኣብዚ ፊት ትዕዘብወን ዘለኹም ድማ ነናቶም ተረፍ ኣለዋ። ክሳብ ንውድእ ኣብኣ ክጸንሓ እየን። ደሓር ኣብ መወዳእታ ነቲ ናቶም ተረፍ ከምቲ ዝሓበርኮ ጠርኒፎም ሓደ ውሁብ ግዜ ክንህቦም ኢና። ንዕአን ምጽፋፍ ክኸውን እዩ። ስለዚ ኣጆኹም በርትዑ። ሕጂ እውን ካልእ ውድድር ኢና ክንቅጽል። ምረጹ። ኣገን ክንቅጽል ኢና። ወይለ። ቁሩብ እንዳዕለልና እንዳዕረፍና ገለ ዕላል ገለ ዝኾነ ዕላል ክዕለል ጸኒሐ። ጸገም የለን። ቁሩብ ነዕልል ዶ? ሽግር የለን። ነኻውሎ በቦትኡ ደይነ ትሕዞም። ኣንዳ ረሲንኩም ከለኹም እዚ ኣባላዕኹም ኮ ይመሲጥንስ ውዳእ ኣቢልና ክንዕልል ሓሲና። ግደፍ፣ ግደፍ፣ ግደፍ። ቁሩብ ገለ እንዳኳላለፍካ እምበር። ቁሩብ ኣዛንዮ፣ እሱ ኸኣ ይዛነ። ጸገም የለን። ናብቲ ገለ ገለ ቦትኡ ክንረስዖ። ክንረስዖ። ሕራይ፣ ጽቡቕ። ሕራይ ክቡራት ተኸታተልቲ፣ ድሕሪ እዛ ሓጻር መሰጋገሪ ክንምለሰኩም ኢና። ደጊመ ደጋጊመ ኣብ ውሽጢ ሃገርን ኣብ ወጻእን እትርከባ ኤርትራውያን ደቂ ኣንስትዮ፣ ብሓፈሻ ድማ ደቂ ኣንስትዮ ዓለም፣ ዮሃና እንቋዕ ናብዚ ኣህጉራዊ መዓልቲ ደቂ ኣንስትዮ ኣብቅዓክን እናበልኩ ምለስ ኢና። ሕራይ፣ ጽቡቕ። ደጊምና ደጋጊምና ኣብ ኩሉ ኩርናዓት ዓለም ዘለኽን ብሓፈሻ፣ ብፍላይ ድማ ደቂ ኣንስትዮ ኤርትራ፣ ርሑስ በዓል መዓልቲ ደቂ ኣንስትዮ 8 መጋቢት እንዳበልኩ ናብ ዕላላትና ክንሰግር ኢና ሕጂ። ጽቡቕ፣ ቅድሚኡ ግን ዓወት ሓወይ ንእሽተይ ርእይቶ ኣላትኒ ክብል ጸኒሑ ኣብዛ ናይ ካውሎ እሞ፣ እንታይ ክኸውን የብሉን ኢኻ ኢልካ ነብዚ ቴክኒክ ኖ፣ ኣብዛ ናይ ኣነ መሰጋገሪ ሕጂ ክርድኣኒ ከሎስ፣ ታእሽሙ ክትገብሮ ኣለካ። እወ። ሱ ኢልካ ቁርጻ ኢልካስ ቁሩብ ኣዳኽም ኣቢልካ የእትዎ ከተብሎ ኣለካ እምበር ቴስት እንድሕር ጌርካዮ፣ እንድሕር ኣስተማቒርካዮ፣ እወ። ገለ ኣለዎ፣ ከምዚ ገለ ነገር ኣለዎ በቃ። ወይ ከዓ ነቲ ማይ ተኸራትፎ ስለ ዘለኻ እቲ ማይ ይጽሞቕ ድዩ ዘሎ ኮይኑ ገለ መለ። እወ። እቲ እንታሽሙ እዩ በቃ። እቲ ግብረ መልሲ ካብ ውሽጥኻ ሲ ትፍኣዮ እዩ ዝመጻካ። ሕጂ ከየስተማቐርካ ምእታው፣ እስኪ ደሓን ኣብታ ኔክስት ክንሪኣ ኢና። እዋ። ተሞኪርካ ኣላ ኣለኻ። ቁሩብ ገለ ይብል ኣነ። ካምቢያ እንዲና ወፂና ኣለና ናይ ካውሎ ሕጂ ኣብቲ 45 ደቂቃ። ጽቡቕ። ተስፌኸ ከመይ ትገልጻ? ከመይ ዓይነት ሜላ ክትጥቀም ጸኒሕካ? ክነገሮ ሜላ ማለት ውድድር እንዲ? በቃ፣ ገዲፍና። ተራይ ጸገም የለን። ደሓን፣ ኣስተውዒልካ ኣለኻ። ኣገሪሂካ? ርኢኻ ዶ? ኣገሪሂካ ርኢኻ? ጽቡቕ፣ በሉ ናብ ሕቶና ክንሰግር ኢና ሕጂ። ብሓፈሻ ብዛዕባ ስራሕ ኣብ ገዛ ዝካየድ ንጥፈትን ኣብ ናይ ደገ ዘሎ ስራሕን ፍልልይ ከመይ ትገልጾ? ብመንጽር ንገዛ ዘድሊ ንብረት ንስኻ ክትወጽእ ከለኻን እቲ ኣብ ገዛ ዝካየድ ንጥፈታት ከ ብሓፈሻ ቆልዑ ምእላይ፣ ሓዳር ምእላይ ማዕረ ክንደይ ክብደት ኣለዎ? ኣብ መንጎ እዚ ክልተ ዘሎ ፍልልይ ከመይ ትገልጾ? ተስፌ፣ ተዛረብ። ንስኻ እምበር። ንስኻ እምበር ተመክሮ ኣለካ። ኣብ ሓዳር ሲ ቅድመይ ኣቲኻ እንዲኻ? ቅድሜኻ እዩ ተመርዒ ተስፌ? ቅድመይ እዩ ተመርዒ። እዋ። እሱ ክዛረብ ደስ ይብል። ክብረት ሃብካ። ተስፌ ወዲ ክንደይ ዓመት ኮይኑ ኣሎ ማለት እዩ? ደሓን ወዲ 6 ሕጂ እታ ዘረባ ሕዛ። እዋ። ሒዝካያ ኣለኻ? ሒዘ። በቃ፣ ሕጂ ግን ከተስተውዕል ኣይትቐጽል፣ ደሓን ኣይትቐጽል። ምቕጻል የድልየካ። ኣየድልየካ። ኣነስ እኳ በሊ ጥዒማትኒ ነይራ፣ ቁሩብ ስሒበ ነይረ። እዋ። ንሱ ግን ጎሪሕላ ዕጽፍ ኢሉ። ሕጂ እታ ዝበልኩኻ እያ፣ እታ ናይ ምዕባይ ድሌት ሲ። እዋ። እሳ እያ። ጽቡቕ። እሞ ተስፌ ብሓዳር ግድምና ስለ ዝበልጸካ ኣብ ሓዳር ክንደይ ግዜ ወይ ድማ ክንደይ መቓን ዓመት ገይሩ ከም ዘለኹ እኮ ተስፌ ሓወይ ክንደይ ዓመት ጌርካ ኣለኻ ብሓዳር? ኣጋጣሚ ኮይኑ ከኣ ኣብዚኣ ክትፈልጣ ዘለካ ኣብታ ዝሓለፈት ኢንተርቪው ዝገበርኩዋ ነጊረ ነይረ እየ ክንደይ ዓመት ከም ዝገበርኩ። በቃ፣ እሳ ዋሕስና። ሕጂ ንሳ ስለ ዘላትና እሳ ዋሕሳ እያ። እሳ ዋሕስና። በቃ፣ ኧረ። 2008 እቲ በኹሪ ወደይ ጥምቀትን መርዓን ብሓንሳእ ነይሩ። ቅድሚ 17 ዓመት ማለት እኮ እዩ። 18 ዓመት ገይሩ። 18 ዓመት። ትማሊ ልደት 18 ገይሩ። ፓው! ርኢኻዮ ዶ ሕጂ? 16 ዓመት፣ 16 ዓመት ገይረ ብሓዳር ኢለ ተዛሪበ ነይረ። ናይ 2 ዓመት ተመክሮ ኣለዎ ቅድመይ። እወ፣ ዳርጋ ጥቓ ጥቓ ኢኹም። ከምዚ ማራ ፍልልይ ዘለኩም መሲሉ ጸኒሑ። ዓወት እውን ናይ 2 ዓመት እያ። ጽልዋ ጌርካሉ ኢኻ ንዓወት ኣብቲ ናይ ሓዳር ባህሊ እሞ ቅድሚ ናብታ ሕቶ ምስጋርና። ቀኒኡ ዶ? ትደፍኦ ዶ ነይርካ? ኣብ ስራሕ ጥራሕ ዲኹም ትፋለጡ ዋላ ኣበይ ትራኸቡ ነይርኩም? ሕጂ በብወገንና ኣብቲ ዝነበርናዮ ሓዳር ጌርና ኮለና ኢና ኣብቲ ሌላና መጺኡ። ኣብ ሞያ ናይ ሊስትሮ። እወ። ሕጂ ኣብቲ ናይ ናብራና ኸኣ እሱ ድሒሩ ከም ዝኣተወ፣ ኣነ ቀዲመ ከም ዝኣተኹ፣ ሽዑ ኢና እሱ ስለምንታይ ድሒሩ ንዓይ ዘዕለለኒ ኣሎ፣ ኣነ ኸኣ ስለምንታይ ቀልጢፈ እሱ ተረዳዲእና፣ ተመላሊእና ማለት እዩ፣ ተበሃሂልና። ማለት ሕጅስ ስለምንታይ ተመርዓኻ ክብሎ ኣይከኣልኩን። ምኽንያቱ ቀዲምና ካብ ክስታይ ብሓደ ብሓንሳብ ስለ ዝተመርዓና ኢና ተራኺብና ንኸውን ከምዚ ከምዚ ክብሎ። ሕጂ ግን ከም ሕጂ ኣብኡ ግን ንፋዕ ኣይትሕማቕ እቲ ዘሎ ናይ ዓድና ናብራ ኸኣ ናትካ ሰብሲ ንሓላፍ መንገዲ ከማን ኣጆኻ እንዳልካ እዩ ዝኸይድ። እቲ ባህልና ከምኡ እዩ። ልክዕ፣ ልክዕ፣ ትኽክል። ሞራል እናተዋሃብካ እቲ ሞራል ኣብ ቦትኡ ከምኡ ንበሃል ኢና። ጽቡቕ፣ ብጣዕሚ ጽቡቕ። ሕጂ ዋላ ኣብቲ ውላድ እውን ንስኻ ዘይትውስኽ ትብሎ፣ ዘይትውስኽ ብለኒ። ግን ከከም መደባትና እዩ። ጽቡቕ፣ ጽቡቕ። ኩልኻ ኣነስ ኣብዛ ናይ ውላድ ዝበላ ከማን ሲ ንሕና ከም ኤርትራውያን ሲ 10 ግዜ ዝደጋገም ዘረባታት ገለ ኣለዎ። ሰብሲ ማለት ሲ ውልድ ውህበት እግዚኣብሔር እዩ ዝብል እቲ ናትና መርገጽን እቲ ናይ ኣምላኽ ነገርን። ሕጂ ኣምላኽ ክበካ ከሎ ነቲ ውሉድ ምስ በረኸቱ እዩ ዘምጻልካ። እቲ ናይ ጸዓዱ ገለ ኣይኮና ንሕና ንምራሕ። እቲ ሕብረተሰብና ተመላሊኡ ተደጋጊፉ እዩ ዝኸይድ ብንፈልጦን ብዛዕበናሉን ተመኮርናሉን ማለት እዩ። ሕጂ ሰብ ክወልድ ኣለዎ ጥራይ እየ ዝብል ኣነ። ኣርባዕተ እዮም ደቀይ ክውስኽ ደሊ ኣነ። እኹላት ኣይኮነን ንዓይ። እንታይ ድሕጂ እሞ፣ እቲ ኣበሃህላ እኮ እየ፣ እቲ ኣበሃህላ እንታይ በካ ኣለኹ። እቲ ናይ ባህልና እዩ። ኣብ ጅካ ባህልና ይወፅእ ኢና። ኣቦኻ ሲ ምስ ሓንቲ ናትካ ሰበይትስ ከይወለድካ 2 ዓመት ምስ ጸናሕካስ፣ እንታይ ዘይትወልድ? ብሓፈሻ ስድራ ቤት እንታይ ዘይትወልድ? ክሳዕ ኣብ ፍትሕ ዘብጽሑ ክስታይ እኮ ኣለዎ። ሕጂ ናይ እግዚኣብሔር እኮ እዩ። እሱ ናብ ኩሉ ዝፈልጦ ነገር እዩ። ግን ከም ሰብ ንበሃሃሎ እዩ። ከምዚ ፍሬኻ ክትርኢ፣ ከምዚ ውለድ እንዶ፣ ወስኸሎም እንዶ። ባህጊ። እየ ክትብል ዝበሃል እዩ። ዝተበሃል ኣበሃህላስ ትጸላእ ኣይኮነን። ናይ ሕብረተሰብ እዩ። ኣባናስ ከምዚ ኣብዛ ናቱ ክምልኣሉ ሓቂ እዩ ዝዛረቦ ዘሎ። እቲ ውላድሲ እስኻ ኢኻ ብቐረባ ኢኻ ስለ ምስኡ ዘለኻ ኢኻ እምበር ናይ ሕብረተሰብ እዩ። ኣብ ዓድና ኩሉ ሰብ እዩ ዘዕብዮ። ክጋገ ከሎ ብሓባር ቀፂዑ እዩ ዓገብ ብሎ፣ ፅቡቅ ክገብር ከሎ ኩሉ ከዓ ሞራል እናሃቦ እዩ ዝኸይድ። እንድሕር ሪኢኸ ክንበዝሕ ኣለና ዝብል እንታ ኣሽሚ እዩ ዘለና። ፅቡቅ። ኢልካ ትወልድ በቃ። ፅቡቅ። ደጊመ ዝተወለዱ ይዕብየልና። ኣሜን፣ ኣሜን። ሕራይ። ወሉ ናብ ሕቶና ክንሰግር ኢና። ዝያዳ ሓፈሻዊ መብርሂ እንድሕር ተደልዩ ኣብ ናይ ገዛ ስራሕን ኣብ ናይ ደገ ስራሕን ዘሎ ፍልልይ ከመይ ትመዝንዎ። ብሓፈሻ ንስኻ ወፊርካ ነቲ ካልእ ንገዛ ዘድሊ ንጥፈታት ከም ሰብኣይ ኮንካ ክትወፍርን ኣብ ገዛ ኮንካ ከዓ ቆልዑ ክትኣልን ዘሎ ፍልልይን ክብደትን ከመይ ኢልኩም ገለፅኩምለይ? ተስፋ ደጊመ ወይ ናባኻ እያ ጀምርዎ። ዝያዳ ንምብርሒ። ሕራይ፣ ቴንክ ዩ። ኩርናዕ ኸይድና ሕጂ ስለ ዝጸናሕና። እንታይ መስለካ? ኣብዚ ሰዓት ክትገልጾ ከቢድ እዩ። ምክንያቱ እቲ ሰብኣይን ሰበይትን ዳርጋ ኩሉ ኣብ ወፍሪ እዩ። ክትገልጾ ብጣዕሚ እዩ ዝኸብደካ። ዝያዳ ከማን ንሰን ውፅዓተን ብጣዕሚ ትኽክል። ኣንስትና። ትኽክል። ብሓፈሻ ኣብዚ ሕጂ ዘለና ብፍላይ ኣብ ናተይ ክዛረብ ተላ ኮይነስ ኣብ ገዛ ኮይና ንደገ ወፊራ ካብኡ ማእሪራ ንገዛ ኣትያ ኣብ ውሽጢ ገዛ ከዓ ካልኣይ ጾር ብጣዕሚ። ካብቲ ናብቲ ነቲ ገለ ክትብል። ዋ፣ ሕጂ ዳ ፍልልይ ዳ ኣብቲ ፍልልይ ክዛረብ ተኮይነስ ናታ ፍልልይ ዓቢ እምበር። ትኽክል፣ ናታ ስራሕ ዓቢ። ምክንያቱ ያ ስራሕ ውዒላ ዝኾነ ይኹን እቲ ናታ ሰዓት ስራሕ ውዒላ ንገዛ ኣትያ። ኤገን ቅድሚ ገዛ፣ ቅድሚ ስራሕ ምብጋሳ እውን ክነግረካ። ቅድሚ ስራሕ ምብጋሳ እውን ኣብ ንግሆ ናይ ንግሆ ተምሃራይ እንተሎ ንዕኡ ኣቑሪሳ ዲቢዙ ኣፋናንያ ከይዳ እሳ ካብ ድሕሪኡ ንስራሕ ትወፍር። ኣትያ እንደገና ከዓ ሽዑ ጌና ናብ ምሳሕ እውን ኣይትኣቱን እያ። ነቲ ዝፀንሓ ተምሃራይ ከተፋኑ ትኽእል ወይ እውን ነቲ ዝኣተወ ተምሃራይ ከዓ ንዕኡ ኣመሳሲሓ ገለ መለ ጌራ ብስራሕ ፀብሑ ኣሎ ድሕፀብ ክዳውንቲ ኣሎ። ናይ ገዛ ክስታይ እንድዒ ከምዚ ጨርቃልና ነርና ሓደ ሓደ እዋን እኮ ንፋታትን ንበሃል ኢና። ከምዚ ንቀያየር ዘረባ ስራሕ። ንቀያየር እንዶ ገለ ንበሃል ኢና። ከምዚ ኣንነት ናይ ሰብኣይ ኮይኑ ግን እንታይ እሞ ኖርማል እዚ ገለ ንብሎ። ግን ኣብቲ ሓቂ ክትመፅእ ከለኻ ብጣዕሚ ከቢድ ጾር እዩ። ብጣዕሚ ከቢድ ጾር። ማለት ግን ኣይንግንዘቦን ኢና። ማለት ከምዚ ኣይንግንዘቦን ክብለካ ከለኹስ ከምዚ ከም ሰብኣይ ኮይንና ሲሪየስ ኢና ንሪኦ። እንታይ ከምዚ ናታ ከም ስራሕ ግቡእን ኮይኑ፣ ከም ዓይነት ዝግቡእን ጌርና ከምዚ ናተን ንወስዶ። ሓላፍነት ጌርና ንወስዶ። ግን ካብ ሓቂ ዝረሓቐ እዩ። ትኽክል። ምክንያቱ ኣደስ ኣብ ገዛ ኣደ፣ ኣብ ቤት ትምህርቲ ከዓ መምህር ኮይና ኣደ። ተምሃሮ ከም ኣደ እያ ትሕብሕቦም። ተረዲኻን? ወፊራ ኣብ በረኻ ኸ ኣብዚ ናይ ኣብ ምክልኻልካ ንኸይድ። ኣብ ምክልኻልካ ንኣሽቱ ኣሕዋትና እኮ እየን። ንሕና ሓድሽ ኣባላት መፂና ኣለዋ ኢልና እንዳኣለናስ እሰን ተገምጢለን እቲ ናይ ኣደታት ዝገብሮ። ንሕናስ ንኣሽቱ እየን ኣጋይሸን እሞ ከነጋይሸን ምሽ እንደሊ ኣየጋይሻኻን። እቲ ናብራ ናይ ኣደ ደይምትራፍ እዩ እኮ። ደይምርሳዕ እዩ እኮ። እቲ ተወርሶ። እቲ ዝወርስኦ ዘለዋ ውርሻ ሲ ኣብኡ ፀንሓካ። ኣታ እዚአንስ ንኣሽቱ እየን። ሕጂ መፂአንስ ቁሩብ ክዕርፋ እንዳበልናስ ከም ዝገበርና። ብፍላይ ናይ ኤርትራዊት ኣደ ደኣ እንታይ እሞ መግለፂ ይብሉን። ካብ ኒዮ ሒዝካ ክሳብ ዝሕጂ ሰዓት። ፅቡቅ። መዳርግቲ ኣለዎ። የቐንየለ ተስፋ። ፅቡቅ። ዓወተይ፣ እንታይ ትምልኣሉ ተወሳኺ ሓሳብ? ንሱ እዩ በቃ እዚ ክዛረቦ ዝፀንሐ ንእሽተይ እየ ክምልኣሉ እምበር ኣብ ካልእ ሃገር፣ ኣብ ካልኦት ዓድታት ክትሪኦ ከለኻ፣ ቁሩብ እቲ ቁጠባ ገለገለ ስለ ዘሎ ደሓን ዝኾነ እንታሽ። ኣብዚ ግን ሰበይቲ ናይ ውሽጥን ናይ ግዳምን እያ ትሰርሕ ዘላ። እታ ኣደሲ ናይ ውሽጥን ናይ ግዳምን ክሽቅጥ ድያ፣ ክሰርሕ ድያ፣ ቸሜንቶ ድያ ክትውልውል ውዒላ ኣብ ዝኾነ ትካላት ተመሊሳ ከም ዝኽብለካ ዝፀንሐ ኣንጊሃ ተሲኣ ነቶም ቆልዑታ ወፊራ ተመሊሳ ፋዱስ ቅድሚ ምእኻሉ ምስሖም ኣበላሊዓ ተመሊሳ ክዳውንቲ ምሕፃብ፣ እዚ ኩሉ ኣሎ። ካልኣይ ብዘይ ጓል ኣንስተይቲ ወላ ሓንቲ ክትገብር ኣይትኽእልን ኢኻ። ሰውራ ኤርትራ ከማንሲ፣ 70 ካብ 100 እዩ ነይሩ እቲ ተባዕታይ ዝበሃል ሓይሊ ማለት እየ። ደቂ ኣንስትዮ 30 ካብ 100 ነይረን። ንሰን እንድሕር ኣውፂኻየን ሓንቲ ወይ ንዘራረበሉ ነርና። ንሰን ተውፂኻየን ሲ እቲ ሰውራስ ኣይምተዓወተን ነይሩ። ማዕረ እዩ በቃ። ማዕርነት ብስራሕ ተኻፋልነት እንዳተባሃለ እዩ መፂኡ። ኣብዚ ሕጂ ከዓ ብተግባር እቲ መንግስትን እቲ ህዝብን ርዒሙ ተቐቢልዎ ኣብ ባይታ ከዓ ንሪኦ ኣለና። ሕጂ ሲ፣ ኣዝዩ ናይ ጓል ኣንስተይቲ ኤርትራ ገሊፅካ ትውድኦ ኣይኮነን። በቲ ከምቲ ዓንተ ወይ ዝገለፆስ በቲ ንእሽተይ ዓቕምና ንእሽተይ እንተገለፅና ንእሽተይ ስእሊ ተሃብና ኢልና ኢና እምበር፣ ብዘረባ ብዚ ከምዚ ገለ ኣልዒልካስ ዝግለጽ ኣይኮነን። ክግለጽ ኣይከኣልን እዩ። ጽቡቕ፣ ትኽክል። የቐንየልና። ክቡራትን ክቡራንን ተኸታተልቲ፣ ከምዚ ትከታተሉና ዘለኹም ብምኽንያት 8 መጋቢት ኣህጉራዊ መዓልቲ ደቂ ኣንስትዮ እዚ ምቁር ውድድር ኣብኡ ዝዓለመን ንዕኡ ኩርናዓት ዝትንክፍን ዕላላት እዩ ክህልወና። ደጊምና ንኹለን ደቂ ኣንስትዮ ኤርትራ፣ ነዴታት ኤርትራ እውን ብሓፈሻ ስለ ኩሉ ሞያዊ፣ እቲ ስድራ ቤታዊ ኣድነት ኩሉ እቲ ሓላፍነት ናትክን ኣዚና እናመስገና፣ ተዕርፋሉ ግዜ ይምጻእክን፣ ሰላም ኣውርደልና፣ ሰን እውን ከዕርፋ ኩሉ ሰብ ቤቱ ክምለስ። ደጊምና ተመሊስናኩም ኣለና ክቡራትን ክቡራንን ተኸታተልቲ። ሕጂ፣ ቀጺልና ናብ ውድድርና ኢና ክንሰግር። ዓወት ዓርከይ፣ እንታይ ደኣ ካብ ኩሉ ሕቶታት ክትሓተኒ ከለኻ ፈርሕ ኣለኹ። በቃ እዚ ኣብ ቅድመይ እንደ ዝሪኣ ዘለኹ፣ እዛ ፓውሎ ትሪኣ ዘለኻ ድንግርግር ብለኒ ኣሎ በቃ። ከምዚ 130 ኣብ ጥቓይ ዝዓለበ በቃ ሕውስውስ ዝብለኒ። ሞዴል ኢልካ ኣብታ ዘይጸናሕካ በጃ እውን በቃ። ተዓዘብትኻ ክርእይዋ ኣለዎም። እዋ፣ ንስኻ ደኣ ሓቅኻ። ነቲ ንምስዓር ማእሙና ክትከውን ስለ ደለኻ እኮ ኢኻ። ሓንቲ እዚኣ ሓንቲ ብገለ ሓንቲ በጃኻ። ሓንቲ ንሱ እዩ። ጸገም የለን። ወላ ናቱ ኮይና ክስማዕ ንምንታይ በትሪ ሕዝካ ኣለዋ። ካውዛ። ኣነ ኣብዚኣ ግበራ። ኧረ። ናተይ ናቱ ኮይና ኣለኹ እንዶ። ናቱ እያ፣ ናተይ ኣይኮነትን። ሓግዙኒ። እቺ ቀሲኒ። እዚኣ ናተይ ረእይዋ። ወይ፣ ይረኣየኒ እኮ እዩ። ኣንተ ካ ጽንሕስ ዓወት ኣርጊ፣ ኣብ ገሊኡ ሰሪቃስ ነታ ሆኖ ጥምታ። ዋ፣ ዋ። ዞሪ፣ ክሳዕ ሕጂ ብዛዕባ ከመይ እዛ ሆኖ ኣኮ ባህሪረ እንዴ? ተዓፍራ እኮ እዩ ዝረኣየኒ ዘሎ። ጽቡቕ፣ ጽቡቕ። ሕራይ፣ ምረጹ በሉ ሕጂ ኸኣ። ንኺድ፣ ካልኣይቲ ውድድር በጺሕና ኣለና። ብካውሎ ጀሚርና፣ ሓንቲ መግቢ እያ ተኻይዳ ዘላ። ተስፋ ሓወይ፣ ብኣኻ እያ ንስኻ ስለ ዝሰዓርካ እስከ ምረጽ በል። ጎደ ንበል። ኺድ። ድላይኩም ኢኹም ትመርጹ ሕጂ። ኦ፣ ኖ፣ ኖ፣ ከምዚ ኖ፣ ማዕረ ዘይኮነ፣ ኣነ ንዓኻ ነና ሕጂ፣ እንድሕር ርጉዕ መሪጽካ፣ ኣነ ዋላ እዚ ክበልዕ ስኽእል እየ ማለት እዩ። እዋ፣ ምረጽ፣ ድላይካ። ድላይካ። ኣነ ግን ሓደ ብሓደ ጉዕዞ ኮነልና እዩ። ዳሕራይ ክፍኩሰኒ ምእንታን፣ ቁሩብ እዚ ከዝሕለልና፣ ቁሩብ ማይ ስለ ዘለዎ። እዋ። እቲ ጉዕ ሕጂ ክንሃርሞ ኣለና። ሕራይ፣ ሕራይ። ገግዕኹም በላ። እዚኣ በባዕልና ንመርጽ። እወ፣ ድላይካ። ኖ፣ ኖ፣ ኣነ እኮ ሕጂ እብለካ ኣለኹ። እወ። እዚኣ ሲ ከተዝሕለለይ፣ ኣነ እዚኣ መጨረስታ እያ ዝእትዋ ዝዓርከይ ከምዚ ጌርካ ማለት። ምብላዕ ፍቀድ? እወ፣ እወ፣ ከመይ ኢላ? በቃ፣ ሰለስቲኡ እብለካ ኣለኹ እንዶ። ማሙና እኮ ኢለካ እየ። ጉዕ ሓንቲ ደቂቕ እዩ ዘለዋ ግዜ። እ? ጉዕ ሓንቲ ደቂቕ እያ ግዜ። ሓቁ እንዲ ደኣ እሞ ሰለስቲኡ ብመጅሙዕ ገይሩ ከእትዎ ደሊና። ጉዕ ፎቲ ኢልካ እያ። በል እስከ ተዳሊና። ተስፌ ጉዕ ጉዕ፣ ፎቲ ጉዕ፣ ኢልካ። ጉዕ ፎቲ፣ ጉዕ ፎቲ። ኣነ ንፋለጥ እንዲና እወ። ነዊሕ ዓመታት ጉዕ ፎቲ። ክንደይ ዳበራ ኢልካ እዛ ጉዕ? ሓደ ኣሎ፣ ሓደ ኣሎ በቲ ዝሰርሓሉ ከባቢ ኣባሻውል ብጣዕሚ እየ ዝስንብድ ኣነ በቃ። እወ። ፌስታል ሒዙ እዩ ዝኸይድ። ጉዕ ሙሉእ እወ። ፌስታል ኪሎ። እንታይ እዩ ዝገብሮ ገለ እየ ዝብል በቃ። ምስ ሓንቲ ከመይ ጌርካ ትበልዖ ጉዕ? እወ። ሓንቲ ሲ ከመይ ትገብረና እወ፣ ምስ ሽሮ ሲ ንሪኣ ኢና ኣብዛ ንምገባ። እወ፣ ሲስ እንዳበልና። ሓደ ድሕሪኣ ግን ኣብኣ ከለኻ ትእትወና ትኾን ኣብዚኣ። ግድን። እወ። ከም እተን ጉዕ በሊዕኻ ዕላል ገለ። ኖ፣ ጸገም የለን። እወ። ንኸይድ በል እስከ፣ ቁርዳ ዋላ ምዕልና ከምቲ ናትካ ኣብ ሰለስቲኡ ክንሕዞ ኢና ዋላ እንታይ ደኣ እሞ። ሓንቲ ደቂቕ እንድዮም ኢሎማ ዘለዉ። ሓንቲ ደቂቕ እዛ ናይ ጉዕ ውድድር ክቡራት ተኸታተልቲ ተዳለዉ በሉ። ዋይ ሞሲባ፣ እንታይ ይበሃል ወዲ፣ እንታይ ደኣ ምጥርናፍ ነቲ በዓል ፌስታል እናዘከርካ፣ ስራሕ እኮ ዓወት እዩ። ዓርከይ። እ፣ እ። ነቲ በዓል ፌስታል እዋ፣ እዋ። እናዘከርካ። ወዲ ሚዛን ዓርከይ። ሰለስተ፣ ክልተ፣ ሓደ። ጀሚሮም ኣለዉ ክቡራት ተኸታተልቲ፣ ከምዚ ትዕዘብዎ ዘለኹም። ኣው፣ ረኣዮ በል፣ ረኣዮ፣ ረኣዮ፣ ረኣዮ ብለካ እንደ ዘለኹ። ኣይትዛረብ ዓወት ሓወይ። ኣይጠምቶ፣ ዋላ ሞራል ክኾነካ ኣይጠምቶ። ተመክሮ ርኢኻዮ ዶ? ኣስተማቕሮ ይውሕጦ እንዲ ዘሎ። ደም፣ ኣጆኻ። ክቡራት ተኸታተልቲ፣ ከም ዝትዕዘብዎ ዘለኹም ንጉዕ ክሳብ ሕጂ፣ 30 ሰከንድ ወሲዳትሎም ኣላ። ምውሓጥ እያ እታ ውድድር። ዋ፣ እዚኣ ዛዝምዋ ኢኹም። ወዲ፣ ስማዕኩም ኢና ክንበሎ። ሕጂ ኣብዛ ውሽጢ ሓንቲ ደቂቕ እንድሕር ዛዚምካያ ማዕረ ኣለኹም ማለት እዩ። ኣጆኻ። 50 ሰከንድ። ዋሓጣ። እንታይ ንዓይ ይሕልወለይ እባ? ኖ፣ ኖ፣ ናትካ 40 ሰከንድ። ብራቮ። ሒዘልካኒ። ኣዎ። ሕራይ። ግዜ ኣይውስኒ፣ ጥራሕ እንታይ ኣነ ክሕሉ ጸኒሐ? ሓንቲ ሓደ ደቂቕ ንኸይትኣክል እየ ክሕሉ። እዋይ፣ ናተይ ሓምሊ እያ በጺሓኒ እዚኣ። ዋ፣ ዋ፣ ዋ። ሓንቲ እያ ዘላ መስለኒ መራር። ኣብ ከባቢ 55 ሰከንድ ዛዚሙ። ግዜ ዘይኮነ እዚ ውድድር እዚ፣ እቲ ሓደ ደቂቕ ከይኣኸለስ ወዲኦም ኣለዉ። ስለዚ እዛ ናይ ጉዕ ውድድር ተኣልያ ኣላ ካብዚ ውድድር እዚ። ኣይንምለሳን ኢና ካልኣይ ጉዳይ ግዜ። ካውሎ እዩ ዝረኣየኒ ዘሎ እምበር እዚኣ ጉዕሲ ደሓን። ጽቡቕ፣ ሕጂ ክንኣለል ክትዕርፉ። ኖ፣ ኖ፣ ኣወዳድረና እምበር። ነቲኣ ክነጥፍኣ ኣለና። ኦ፣ ቁሩብ ንዕልል ደሓን። ኖ፣ ኖ፣ ናይ ምንታይ ሓላል? በጃኻ፣ በጃኻ፣ እዚኣ ዶ ሓለፍለፍ ከብለና እዩ። ክንደይ እያ እዚኣ? ዘይኮነ። እ? ክንደይ እያ? ዘይኮነ። ባሜዳ ሰለስተ ደቂቕ። ዘይኮነ ክሳብ ቁሩብ ከይዛረበና። ንዕልል። እዋይ፣ ኣታ ማይ የለን ኢልካ ኢኻ? የለን። ኣጆኹም እስከ። ንክልቴኹም ሓሓንቲ ሕቶ እየ ክሓተኩም። ዋ። እዋይ፣ ሕጂ፣ ኣሕዋተይ። ሕጂ ከፊኣትኒ። እ? እዚ ዘይ። ዋ። ተራ ሰብኣይ ኣብ ገዛ ከመይ ትገልጾ? ሓዲኹም ተራ ሰብኣይ ይገልጸለይ፣ ሓዲኹም ከኣ ተራ ሰበይቲ ኣብ ገዛ ከመይ ክኸውን ይግባእ? ዓወተይ፣ ብኣኻ ጅምር። ተራ ሰብኣይ ኣብ ገዛ ከመይ ክኸውን ኣለዎ? ወላ ሓንቲ ክዛረብ ኣይከኣልኩን። እዚ ናይ ደገ እኮ፣ እቲ ናይ ውሽጢ ኣይኮነን። ዋላ እታ ሕቶይ ተረዳእትካ። ተራ ሰብኣይ ኣብ ገዛ። መድሂን ኣለም። ኣወደ ኣቓታ ዝጉዕ እዚ ከመይ ረኺብኩሞን? መረር ትረ? ዋ፣ ኣሲድ። እ? እዚ? ተስፌ ጉዕ። ሚጥሚጣ ድዩ? ጉዕ ኣይኮነን እዚ፣ ሚጥሚጣ እዩ። ናይ ብሓቂ ይፍለጣ። ተሪር። እዋ። ምስ ተመኩሮኻ ናይ ጉዕ ምምጋብሲ ከመይ እዩ? እዋ፣ ተስፌ እኮ ድመረሮ ሓቂ እዩ፣ ዓወት ዓርከይ። ኣጆኹም፣ እዛ ሕቶ ቀልጢፍኩም እንድሕር መሊስኩማ፣ ቀልጢፍና ናብቲ ካልእ ውድድር ክንሰግር ኢና። ሓጻር እያ እታ ሕቶ። ተራ ሰብኣይ ኣብ ገዛ ከመይ ክኸውን ኣለዎ? ዓወተይ። ግዜ መጠና ክደግመልካ ኣለኒ መስለኒ። እወ፣ ክነተሓጋገዝ፣ ኣታ ብኡ እንዶ ጀምርና፣ እታ ሕቶ ቁሩብ ተዛሕለለ። ጀሚሩ እንዲ? እዋይ፣ ኣነ እቲ ምረት ናይ ናብራስ ከምዚ ጉዕ እዩ ንዓኣ ኮይኑ ዝስምዓኒ። እወ። ክትካፈለላ ኣለካ፣ በቱ ኸዓ እዚኣ ምረት እዚኣ ኸዓ ኣዝያ ከቢዳ። ግን ክትካፈለላ ኣለካ። ምኽንያቱ፣ ብፍላይ ቆልዑት እዮም፣ ድሌታቶም፣ 10 ግዜ ክገልጹ ይወጣጥጡዋ፣ ገለ ክትገብር፣ ንሕና እውን ቁሩብ ኣሎ። እወ። ዘይተቐልጠ ባህሊ ልክዕ፣ ኣብ ቡን ሕብረተሰብና ደይ ኣሎ። ትገብርለ። እወ፣ ቡን ግበርለይ ኣሎ። ኣብዚ መስፍናዊ ባህሊ ኣለና፣ ቁሩብ ሕይል ንብለን ኢና ነተን ደቂ ኣንስትዮና። ሕጂ፣ ክንካፈል ክንክእል ኣለና። ኣነ ከም ዝርድኣኒ፣ ጸብሒ እኳ ሰሪሐ ይፈልጥ እየ፣ ቡን ኣፍሊሐ ይፈልጥን እየ እምበር፣ እወ። ጸብሒ ሰሪሐ ይፈልጥ እየ። ትሰርሕ ዶ? ኣብ እንታይ ገዛ። ዓይነት ጸብሒ ዝያዳ ትመልካ? ሚኒስትሮኒ ብጣዕሚ እየ ዝኽእላ። እወ። ዝጸልአን ነጊረ ነይረ እየ። ሽሮ ሓምሊ ገለ ብዙሕ ኣይፈቱን እየ። እወ። ትሰርሐን ዶ? ኣይሰርሐን እየ። ሚኒስትሮኒ ግን ኣብታ ገዛ ሚኒስትሮኒ ከይደ፣ ሳርዲና ኣምፁ፣ ገለ ኣምፁ፣ ገለ ስለ ዝብል፣ እቶም ደቀይ ዋላ፣ "ባባ፣ ሚኒስትሮኒ ስርሓልና" ገለ እዮም ዝብሉ። ብዙሕ በስቤዛ ገይረ ዓፋፊነ፣ ጽቡቕ እየ ዘብልዖም። ትደፋፍና። እወ፣ እወ፣ ብኣ ድፍንፍን ኣቢለ። ኣብ ገዛ እውን ውልውለ፣ እወ። ምሕጻብ ኣይሓጽብን እየ ክዳውንቲ፣ ኣብ ታሽሙ፣ ጸብሒ ሰሪሐ፣ ካብ A ክሳብ Z ማለት እዩ፣ ምምታር ሽጉርቲ፣ ምቕላው፣ ገለ መልታት፣ ገለ እተን ፕሮሰስ ዝገብረን እየ፣ ኩለን። ንሳ ኮፍ እያ ትብል ሽዑ። ተዕርፍ ሽዑ፣ ይርእዮ እየ እቲ ኢንጆይ ክትገብሮ ከላ። በዓልቲ ቤተይ ሓቂ ዘረባ ኢንጆይ ክትገብሮ ከላ ይርእዮ እየ። ሕጂ ሰንበት ኣነ ብባህሪ ኣይወፍርን እየ። ኮርሶ ክርኢ ገለ ኣይፈቱን እየ። ሰብ ከይወድቁ ገለ ስለ እንታይ ስም ዘብል። ሎማዓንቲ ዋላ ቅድሚኣ ዝነበረት ኮርሶ እዚኣ ዝሓለፈት ሰንበት ገለ ነይሩ። ኣይወፍርን እየ ኣነ ሰንበት። ኣብቲ ካልእ መዓልታት ስራሕ ኣሎ፣ ናይ መርዓታት ገለ ገለ ስለ ዝኾነ፣ ናይ ስእሊ ግዜ ገለ መለ ይወፍር እየ። ሰንበት ግን ብዙሕ እንታይ ሽም ይኮንኩን። ኣብ ሰንበት ባዕለይ እየ ዝሰርሓ እታ ጸብሒ። ኢንጆይ ክትገብራ ከለኻ ኣይርእያ እያ ሰበይቲ። ከምዚኣ ጌርክ ዘይሰርሕ፣ ቀርበለይ ክሰርሕ። እዋ። ቀርብ። ሕጂ ከምዚኣ ኣላ፣ ኢንጆይ ክትገብሮ ከለኻ ይርእዮ እየ ማለት እየ። ሕጎሳ። ብጣዕሚ፣ ብጣዕሚ ጽቡቕ። ተስፋ ሓወይ፣ ተራ ሰበይቲ ኣብ ገዛ ከመይ ክኸውን ይግባእ? መሪር። ጉዕ እዩ ዘሎ። እዋ። ጉዕ እንድሕር በሊዕካ እንታይ ትደሊ ቀዳመይቲ? ማይ። በቃ። ማይ ከዓ መዝሓሊ እዩ። እዋ፣ ልክዕ። ሶ ንሕና ከዓ እንታይ ማለት እየ? በረኻ ጸኒሕኻ፣ ኣብ ድላይካ ጽናሕ፣ ኣዝዩ ኣድካሚ ስራሕ ጽናሕ። ንሳ በቲ ክትሓጽብ ትጸንሕ፣ ንቆልዓ ገለ ክትገብር ትጸንሕ። ከም ሰብኣይ መጺኻ፣ ምጽእ ኢልካ ኣብ ሳሎን ኮንካ፣ ምሳሕ ባህልና ብጣዕሚ ሓቂ። ነተግብሮ እዩ። ትኽክል እዩ። ግን እዛ ጉዕ እንተ ርኢኻያስ፣ በሊዕኻስ ከም እቲ ድኻም ንሕሰቦ። እታ ጉዕን እታ ድኻምን ናትና እዋ። ከማያ እያ። እታ ማይ ከዓ መዝሓሊትና። እሳ ከዓ ሰበይተይ ከዓ ደኺማ ውዒላ መጺኣ ኣነ ኣብ ርእሲ ድኻማ ካልኣይ ጉዕ እንድሕር ወሲኸላስ መሊሳ እያ ክትነድድ። ልክዕ። ምጽእ ኢለ ኣነ እሳ ገለ ትገድም ዘላ ኣነ ከዓ ከይደ እንጀራ ቀርብ ተሰሪሑ ተጸኒሑ። እንተዘይተሰሪሑ ጸኒሑኒ ከዓ ባዕለይ ሽጉርቲ ገይረ ኳትሮኻ ተቆርጠ ገይረ ዋላ ደይከ ንእሽተይ ኣበርክቶ ዝበሃል ነገር የለን። ሞራል ንባዕሉ ሲ ዓቢ ነገር እዩ። ምትሕግጋዝ ይብል። ምኽንያቱ ንውጽዐን ኢና ብሓቂ። ልክዕ። ሰበይተይ ኮፍ ኢላ፣ በዓልቲ ቤትኻ ኮፍ ኢላ፣ ንስኻ ክሰርሕ ገለ ብዙሕ ከምዚ፣ ዋላ ንሳ እውን ክሳይ ኣይስምዓን እዩ። ዋላ ንዓኻ፣ ዋላ ንሳ እውን ኣይስምዓን እዩ። ዘዕረፍካላ መዓልቲ ትዝክራ ዶ? ኩሉ ግዜ የዕርፍ። በዓልቲ ቤትካ፣ ንበዓልቲ ቤትካስ ብስራሕ ዘብረኻላ ሕጂ መዓልቲ ኣላ ዶ? የዕርፋ እንዴ፣ ግን ኮፍ ኢላ ኣብ ሳሎን ኣይኮነትን። ኖ፣ ኖ። ኮፍ ኢላ ኣይኮነትን። ዘዕርፈላሲ፣ ኣብ ሓደ ስራሕ፣ ኣብ ሓንቲ ሰዓትሲ ሰለስተ ስራሕ ትሕዝ እያ። በዚ ትሓጽብ፣ በዚ ንዓ ትምህርትኻ ጥራዝካ ዕዮ ገዛኻ ርአ ትብሎ፣ በቲ ሽጉርቲ ትመትር፣ በቲ ኸኣ ቡን ተፍልሕ። ብጣዕሚ፣ ብጣዕሚ ከቢድ። ዋዕ። ሕጂ ካብዘን ኩለን ኣርባዕተ ኣምፅኤን ዘለኹ ፖይንት፣ ሓንቲ። ተን ክልተስ ይድግፋ እየ። ተን ክልተ ዋዕ፣ ይድግፋ። ዓብዪ ድጋፍ ንፉዕ። ሕጂ እታ ሽጉርትን ቡንን እንተዛትለይ፣ ብዛዕባ ናይ ትምህርቲ ምብጋስን ኣብታ ዘለኻ ኮይኑ፣ ኣብታ ዘለኹ ላዛ። ትመጽእ። ብዛዕባ እቲ ናይ ካልእ ካልእን እሰን ይድግፋ። ኣናብስ፣ ኣናብስ እዮም። ብጣዕሚ ጽቡቕ። ብሓቂ ክብሪ ይሃብኩም። ከምዚ ማለት ብዘይቀልዓለም ደቂ ኣንስትዮ ኣሕዋትና፣ ኣዴታትና፣ ዋላ እውን እንተ ደኣ ዘይተመርዓኻ፣ ግድን ኣብ ሓዳር ጥራሕ ኣለኻ ኮይኑ ዘይኮነሲ፣ ብዙሓት ኣወዳት ዘለዎ ገዛ ሓንቲ ወይ ክልተ ደቂ ኣንስትዮ ዘለዎ ኣሎ። ሙሉእ ሓላፍነት ንዐኣን ጥራሕ ይወሃብ። ኩሉ እቲ ድኻም ልክዕ ምስ ኣደ ኮይነን ልዕሊ ዓቐን ይሃልካ። ስለዚ እዚ ኣበርክቶ ናትኩም ኣብ ኩሉ ክበጽሕ ንደልዮ። ብሓፈሻ እቶም ንደቂ ኣንስትዮ ወይ ድማ ብሓፈሻ ንኣንስትኹም ትሕግዙ፣ ንኣሕዋትኩም ትሕግዙ ብዘለኹሞ ብዝተዓጻጸፈ መልክዕ ክትቅጽሉ፣ እቶም ዘይትሕግዙ ማለት ኩላትና እቲ ንፈልጦ ባህሪ ተዓባብያ ስለ ዝኾነ ካብ ሎሚ ኒኒው ልክዕ ዋላ ሞራል ንሰብ ኣለኹ ምባል ዓሽ ሓደ ዓቢ ነገር እዩ። ንእሽተይ ነገር ዋላ እንድሕር ሓጊዝኩሞ እውን ቀሊል ስለ ዘይኮነ፣ እቶም ሓደሽቲ ሰብ ሓዳር ኮንኩም ኣብ ሓዳር ሕጂ ትኣትዉ ድማ ነቲ ዝነበረ ዓይነት ኣተሓሳስባ ወይ ድማ ኩሉ ስራሕ ንደቂ ኣንስትዮ ጥራሕ ከም ዝምልከት ገዲፍና ኩልና ብዓቕምና ኣብ ጎነን ክንከውን። ምኽንያቱ ጽባሕ ንግሆ እሰን እየን ኣዴታት፣ እሰን እየን ዝደኽማ፣ እሰን ኣብቲ ክዕርፋሉ ዝግባእ ግዜ መብዛሕትአን ደቂ ኣንስትዮ ናይ ኤርትራ ወይ ድማ ኣዴታትና እንድሕር ርኢናየን ኣብታ ዘዕርፋላ እንጌራ ክበልዓላ ዝበጽሓ እዋን ግዜአን ሓሚመን ጠቕላላ ዝህስያና ልክዕ ኣብ ኩላትና ስለ ዘሎ ማለት እዩ፣ ኣብ ኣዴታትና ስለ ዘሎ ክርተት ኢለን ዕቤናናስ ኣብታ ሓሊፋትለን ሕጂ ክዕርፋ እየን ክሕንቅቃ እየን ንብላ እዋን ኣዴታትና ንድሕሪት ይወርዳ ወይ ድማ ብጥዕና ይህስያና። ምኽንያት ናይዚ ካብ ኩላትና ኣኣብ ቤትና ስለ ዘሎ ኣቐዲምና ስለ ዘየዕረፍናየን እዩ። እቲ ናይ ሽዑ ዝነበረ ከቢድ ዝኾነ ናብራ ብዘይቀልዓለም ኣዴኻ ንኸይትኣርግ ወይ ድማ ንኸይተስሰ ሕጂ ስራሕ እዩ። ከምዚ ብንእሽተይካ ስራሕ ንእስነት ዕዳ ዝበሃል እቲ ዝዓበየ ዕዳ ናይ ኣደን ናይ በዓልቲ ቤትካን ጥዕና ንዘይምስኣን ንድሕሪት ስለ ዝኾነ ኣቐዲምካ ሕጂ እንድሕር ኣበርኪትካ ኩልኻ በዚ ኣጋጣሚ እዚ ጥዕና ዘለዋን ክሳብ መወዳእታን ኣደ ኮይና ክትከደልካ እያ። ኣደ እንተዘየላ መቸም ኩላትና ባና መብራህቲ ከም ዝጠፍአ እዩ ኣብ ገዛ ኣብ ኩላትና ስለ ዘሎ። ስለዚ ኣዴታትና በሉ ምረፁ። ሕጂ ኣዝሕል ከብለኩም ከም ተስፋ ሓወይ ዝበሎ ጉዕ መራር እንድያ። ንጉዕ እንታይ ተድልያ? ማይ። ንሰብኣይ ከዓ ኣብ ገዛ ተዝሕሎ መን እያ? ጓል ኣንስተይቲ ኣደ እንዲኻ ኢልካያ። ስለዚ ተዝሕለኩም ውሰዱ። ኣብዚአን እንድሕር ሕጒስካኒ እየ ግን ካብ ወለዶ ሕግዘካ ኣነ። ጠዋል ጠዋል ዝዓርከይ። ክልቴና ኮይና ከማንሲ ንኽእሎ ኢና እንተስበ በዚ ዝሪኦ ዘለኹ። ከምዚ ንሪኦ ዘለና ደኣ። ፍልይ ዝበለ ኩርናዕ ኢና። በቃ መመለሳ ቀሪብኩምሉ። ጽቡቕ፣ እንታይ ኢኹም ትመርጹ ሕጂ? ነናትኩም። እዚ ጥዒመ ኣይፈልጥን ኣነ። ባምያ። ከመይ ምዃኑ እዚኣ ክንገብራ እሞ። ነዚኣ ገብረ። እዋይ ገለ ኣለዎ ንኸይድ። ባምያ እንዲ? እዋ። መጠቅጠቅ እዩ ዝብል። እዚኣ ሓወይ፣ እዚኣ ዝበለ ተዳሊኻ እዩ። ተብላ ኢኻ። ኣብዚኣ ክትሕሸካ እያ። ምኽንያቱ እሱ ኢሉ እዩ ሽሩባይ። ዝብል። እዋ። በቃ ጉዕ ከ ኣለዋ። ገደደ ኣሎ። ፍቖዱ እንዲ ዳ ሓሊፉ ፀናሕና ዘሎ እዚ ጉዕ ገለ እንዳ። የብሉን ጉዕ። ብሓቂ? የብሉን፣ እዋ፣ የብሉን። ርግፀኛ ኢኻ? ነ፣ ነ፣ የብሉን፣ የብሉን። እዚ ላዕለዋይ ቀፀላ እዩ ማለት እቲ ቀጠላ። እዋ፣ እቲ ቀጠላ እዩ። ኸይድ በል። መሎ ኣሎ ተሓዘልካ ኢኻ። እዋይ ከነቕርባ ኢና ከዓ ማለት እዩ። ሕራይ በል። እስከ ኣብዚኣ። እዋ፣ ከይትፅየቕ። ሕራይ፣ ተዳለዉ። ደያኑ እውን ምሳይ። ሰለስተ፣ ክልተ፣ ሓደ። ጀሚሮም ኣለዉ ናይ ባምያ ውድድር። እዚኣ። ሙዚቃ ወዳሕና? ወላ ሓደ ዘየቱ ይምለስ እንዲ ዘሎ። ኣጆኻ ዓወተይ፣ ዓወታ፣ ከየዕደልካ፣ ሓይልኻ፣ ኣተኩሮኻ ናብ መግቢ ክኸውን። ኣጆኻ ዓወት ዓርኪ። ንኸይድ ተስፊ ሓወይ፣ ብጣዕሚ እዛ ውድድር፣ 25 ሰከንድ ገይሮም ኣለዉ። ምናልባት ሸተት ክብል ስለ ዝኽእል ኢልና ኢና። ክልቲኦም ዳርጋ ማዕረ እዮም ዘለዉ። ክቡራት ተኸታተልቲ፣ ከም ትዕዘብዎ ዘለኹም ናይ ባምያ ዳርጋ ፈጺሙ ኣይተፈልየን ኣሎ ኣብዚ ውድድር እዚ። ዓወት ዛዚሙ፣ ተስፌ እውን ዛዚሙ። 44 ሰከንድ፣ ኦልሞስት 1 ደቂቕ እውን ኣይመልአን ነዚ ውድድር እዚ። ብጣዕሚ ልዕሊ ዓቐን ጽቡቕ። ክቡራት ተኸታተልቲ፣ ከምዚ ክትዕዘብዎ ዝጸናሕኩም ነዛ ዝተዋህበት ናይ 1 ደቂቕ ግዜ ውድድር ናይ ባምያ ብዘገርም ብቕዓት ኣብ 45 ሰከንድ ወዲኦማ። 15 ሰከንድ መቑሽሽ ከማን ኣለኩም፣ ቀሊል ኣይኮነን። ድሕሪ ግዜ ምናልባሽ እዚ ካብዚ ትረኽብዎ ተወሳኺ ግዜ ከም ቦናስ ኮይኑ ኣብቲ ከም ደገልግለኩም ክንገብር ኢና። ብቕዓት እንድሕር ትኸድዎ ኣለኹም ከምዚ ቅሉጥ ኣካውንት ይጸንሕ። ባምያ ከመይ ትገልጽዋ ተስፊ ሓወይ? ቀሊላትኩም እዛ ውድድር? ኖ፣ ኖ። ጥዒመ ኣይፈልጥን እየ። ሎማዓንቲ እንደ ይሞልቕ ነይሩ። ይሞልቕ ነይሩ። ሸትሓት። ነዚ ውድድር ዘዳለዉ ደሓር ከማን ካኒስኩማ እዚኣ ርያ እሞ። ዋ። እዚ ብመደብ እኮ እዩ ተገይሩ። ዋ፣ ከይተዓብየኩም ካልኣይ ክትመላለሱ። ጽቡቅ ገይሩ ከይሕዝ። ክትመላለሱ። ካልኣይ ከዓ ጨው የብሉን። ጨው የብሉን። እንታይ ክትገብር ተሰማዕካ? ቻለንጅ እዩ። ቻለንጅ እዩ በቃ። ኩሉ እንታይ ክትገብር ተሰውዕለል ዳ ባፈይ እንዲ ባዕሉ እኮ ኣይቴስት ዝገብር ትበልዓት። ይምለስ ነይሩ ኢልካ ዓወት ዓርኪ። ይምለስ። ሸታሕታሕ። ሸታሕታሕ። ካብ ኩሉ ግን ጨው የብሉን ስለ ዝኾነስ እንታይ እስኪ ነዚኣ ውድድር እዚኣ ዘዳለዋ ሰብ እኳ ኮነ ኢሉ እዩ በቃ። ተንከበት ነተን ውድድር። ኣባና ጥራይ ድዩ ዋላ ቅድሚ ሕጂ ኸ ላ፣ ባንያ እዚ ዝውቱር መግቢ እዩ ናይ ኣብዚ ህድሞና ነካይዶ ምቁር ውድድር ካብ ነዊሕ ስራሕናሉ እዩ። ብፍላይ ንስኹም ግዳይ ባምያ ትበልዑ ሰባት ከማን ኣጋጣሚሽ ምስኡ ንመጀመርያ ዝኾነ ግዜ ዘይትጸልኦ። ኣይፈልጥን ባምያ። ገርመካ ተስፋ ሓወይ፣ ኣይፈልጥን። ጠቕሊሎም ምስ ረኣይዎ ወዲ ቀሊት ሓደ ግዜ ኣምጺናያ ነርና ኣብዚ ውድድር። ከምዚኣ ምስ ረኣያ እዩ በቃ ድሕሪ ካሜራ እዩ ድሕባ ጠቕላላ በቃ ኣይበልዓን እየ ካልእ ድበልኩም ንኽበልዕ ኢሉ። ሕጂ ኣብዚ ነምጾም ተወዳደርትስ ንባምያ ምሽ ክበልዑዋስ ሓፍ ኢላ ምስ ረኣይዋ ጥራሕ እዮም ከብዶም ሓፍ ዝብሉ። ዓርክና ከምኡ ገይሩ ባሮንቱ ኣኺብ ምግቢ ቀሪብናስ ኣነ ባዕለይ ኣይበልዓ ምስ በርበረ ኮይና ግን ጠምየ ኣማራጭ ኣይነበረን። ካልእ ምግቢ ኣዚዝና ስኢና ኢና። ንዓ ኣዲብና ከምዚኣ ምስ ኣበላ ክሳዕ ኣብዚኣ ምስኡ ከይዳ። ኣይበልዖን ኢሉ ሃዲሙ። ኣብ ንጹህ ጸኒሐን ማለት እኮ ናይ ትመግብ። ኣብኡ ጸኒሓ? ኢሉ ግሪቦ። ኣብዚኣ በጺሓ በቃ ምስኡ። ኣነ ሪኣ ኣለኹ። ጨይነያ ግን ጠምየ ኣለኹ። ሙሉእ መዓልቲ ኣማራጭ የብለይን። እሱ ሃዲሙ ከይዱ ምሽክናይ። ድብላዕ ከ የለና ኣብቲ ከባቢ። ብገንዘብና ንበልዕ ኣለና እኮ። ኣብ በረኻ ኢና ውዒልና ዕንጨይቲ ክንኣሪ ኢልና ከይናስ መሲና ኣብ ሓንቲ ዓዲ ኣቲና። ኣብ ባሮንቱ እታ ጫፍ ኢና ኣቲና። ናብ ዋላ ሓደ ንኸዶ ነገር የለን። ዝብላዕ የለን። በቃ ምሽና ጾም ሓዲሩ። ካብቲ ዝወዓልና ድኻም መሊስና ጾም ሓዲሩ። ጨው ስለ ዘይብሉ እዩ ካብ ኩሉ ከዓ የብለካ። ዓወተይ ክትምገባ ዲኻ ባምያ? ባምያ በሊዐ ግን ምሻሎ ጨው ስለ ዘይብሎ ግን እዚ ገለ ኮይኑ ገለ ጥዒሙ። ደጊምና ተመሊስናኩም ኣለና ክቡራትን ክቡራንን ተኸታተልቲ ህድሞና ነባሪት ምቁር ውድድር። ከምዚ ትዕዘብዎ ዘለኹም እዚ ምቁር ውድድር እዚ ኣዝዩ ሓያል ምትህላኽ እዩ ዘለዎ። ብሓፈሻ ኣብቲ ናይ መዛዘሚ እንዳበጻሕና ኢና ንኸይድ ዘለና። ተሪፋትና ዘላ ወይ ድማ ተሪፈናና ዘለዋ መግቢ ኣራንሺ ምስ ለሚን እየን። ብድሕሪኡ ናብቲ ተወሳኺ ኢና ክንኣቱ። ቅድሚኡ ግን ኣብታ ዓንተወይ ትንክፍ ኣቢልኩማ ዝነበርኩም ኩርናዕ ናይ ስራሕኩም ንክልቴኹም እውን ኩላትና በቲ ንፈልጦ ሞያ ብሞያ ሊስትሮ ካብቶም ኣዝዮም ፍሉጣት ወይ ድማ ህርኩታት ሰራሕተኛኹም ኣብዚ ከተማና ከተማ ኣስመራ። እስከ መጀመርያ እቲ ናትኩም ሌላ ዓንተወይ ትንክፍ ኣቢልኩሞ ነርኩም ኢኹም። ዝያዳ ኣብኡ ከተብርሁለይ። ተወሳኺ እንታይ ክገልጽ ምደለኹ፣ ኣብ ስራሕካ ዘለካ ክብረት ወይ ድማ ኣብኡ ዘለካ ርድኢት ከመይ ክኸውን ኣለዎ? ዝበዝሕ ሰብ ገለገለ ማለት እየ፣ ሊስትሮ ከምዚ ንዝተፈላለየ ንሊስትሮ ጥራሕ ዘይኮነስ ዋላ ንኻልእ ስራሕ ከምዚ ኣትሕት ኣቢሉ ድሪኦ ዓይነት ሰብ መረዳእታታት ዘለዎ ትረክብ ኢኻ ውሕድ። ሕጂ ነዚ ብኸመይ ክእረም ኣለዎ ትብሉ? እስከ ብፍላይ ነቲ ዓውዲ ስራሕ ትሰርሕሉ ንስኹም ከ ከመይ ትገልጽዎ? ናይ ክልቴኹም ሌላ ኸ ነዊሕ ዓመታት ንክንደይ ዝኣክል ዓመታት ኢኹም ሰሪሕኩምሉ ዘለኹም እውን ንእሽተይ መብርሂ ተተብሉና ጽቡቕ እዩ። ንክንደይ ዝኣክል ዓመት ሰሪሐ ኣለኹ ተትብሉ እቶም ተዓዘብቲ ንጹር ክኸውን መቓን ናይ ግዜ ሰሪሕኩምዎ ዘለኹም። እንታይ መስለካ፣ ስራሕ ክብረት እንድዩ። ትኽክል። እቲ ይዕበ ይንኣስ ምናልባት ከም ደቂ ሰባት ግን ከነጸይፎ ንኽእል፣ ከነናእሶ ንኽእል። ንዝተፈላለየ ስራሕ ንዝተፈላለየ ስራሕ ኣብ ሊስትሮ ጥራሕ ዘይኮነስ ዋላ ካልእ ስራሕ ክኸውን ንብል ኢና። ሓባራዊ ክኸውን ስለ ዝደለኹ እየ። ብዙሕ ስራሕ እዩ ዘሎ። እንታይ እዩ እቲ ዕላማኻ እንታይ እዩ? ኣሮን ንስኻ ኣብ ሓደ ኦፊስ ኣቲኻ ደሞዝ ተኸፊልካ ትኣቱ ንገዛኻ፣ ኣነ ኸዓ ኣብታ ሊስትሮ ሰሪሐ ደሞዘይ ሒዘ ኣትየ ንደቀይ የዕብየለን ኣለኹ። ሕጂ እቲ ፍልልይና እንታይ እዩ? ንስኻ በዓል ባድላ ኢኻ፣ ኣነ በዓል ኮምብላሰኛ። ሕጂ ኣብኡ እዩ እቲ ምንኣስ ዝመጽእ፣ ኣብኡ እዩ እቲ ምንኣስ ዝመጽእ። እዚ ኸዓ ጌጋ ርድኢት። ብጣዕሚ ጌጋ ርድኢት። ሰሪቐ እንተዝነብር ከ እንታይ ምበለኒ? ሓስየ እንተዝነብር ከ እንታይ ምበለኒ? ስራሕ ክብረት ምሽ ብለኒ። ንምንታይ ደኣ ንኽሰርቕ ዕድመ ንብሎ? እዚ ሊስትሮ ንዓኻ ኣይኮንን እዩ። ንስኻ ካልእ ክትከውን ይጽበየ፣ ካልእ ኢኻ ክትከውን ዝብሉና ሰባት ከለዉ ኣነ የጋጥመኒ ብሓቂ ይብለካ ኣለኹ። ኣብዚ ኣርት ሲ ኣብ ኣርት ካብ ጅምርስ ኣብ ሊስትሮ እናሰራሕኩ ከለኹስ ብሰንክታ ናይ ሊስትሮ ስርሐይስ ከም ዘጸይንኒ ዝዓይነቱ ስራሕ መጽያትኒ። ስራሕ መጽያትኒ፣ ነታ ዝመጸትኒ ስራሕ ከዓኒ ከምዚ ቀዲሙ ነታ ስራሕ ቅድሚ ምዝራቡ ስራሕ ንስኻስ ከምዚ ሽም ጌርካ ኢኻ እሞ ካብዚ ስራሕ ተትእለ ንዓኻ ዝርኢ ብዙሕ ክስታይ ገለ የለን። ንዑ ዋላ ሓደ ክብሎ ኣይክእልን እየ። እንታይ ሕማቕ ገለ ክብሎ ኣይክእልን እየ። ርእይቱ እዩ፣ ጸገም የብሉን። እዋ ሓቅኻ ጸገም የብሉን። ደሓን ሓደ ሓሲበ ሓደ ነገር ገብረ ኢለ ከይደ። ምክንያቱ ብጥዑም መልሓስ ከፋንዎ ስለ ዘለኹ። ብድሕሪኡ ብካልኦት ሰባት ገይሩ ከምዚኣ ስራሕ ኣላትኒ እሞ ኣነ ግን ከምዚኣ ኢለዮ እንዴ፣ ሕጂስ ከምዚኣ ኣላ እሞ እታ ስራሕ እታ ስክሪፕት በሃብዎ ኢልዎ። ሕጂ እቲ ሰብ ከዓ መፅዩስ ከምዚ ከምዚ ኢልካስ ኖ ኖ እዚኣ ስራሕ መፅያትካ ኣላ ናይ ምንታይ ናይ ክስቶ እሞ እንተ በዓል ዶ ይበኒ? ሕጂ ተረዲኣትኒ እያ። በዓል ዘይመሃቢስ ተረዲኣትኒ እያ። እንታይ ይበኒ በዓል ዘይበኒ? እወ ከምዚኣ ከምዚኣ ተባሂልኩምስ ኣሰኪፋቶ። እወ እወ። ኣይሰርሕን እየ። ምክንያቱ ኣነ ጽፉፍ ሰብ ስለ ዘይኮንኩ ስለምንታይ ይሰርሕ? ርድኢቱ ከስተኻኽል ደሊኻዮ? እወ፣ ክመሃር ኣለዎ። እወ፣ ድሓር ኣምፂለይ እንድዩ፣ ድሕሪኡ ኣነ ተጋግየ፣ ኣነ ከምዚ ኮይነ ገለመለ ኢልኒ። ባይ ዘ ወይ ኣነ ኣይተቐበልኩዎን። ደይምቕባለይ እውን ባዕለይ እውን ንነብሰይ ከዓ ነቒፈያ ሽዑ። ንምንታይ እሱ ይቕሬታ እናበለንስ ኣነ ንምንታይ እታ ስራሕ ደይሰራሕኩዋ ኢለ ከዓ ንነብሰይ ከማን፣ ብራቮ። ዋላ ምስ ሰባት ውዕል ኢለ ሓንቲ ጌጋይ ግን ከምዚ ገይረ ኢለ። ሕጂ ዜርካ ዜርካ ኣብቲ ስራሕ ክትመፅእ ከለካ ስራሕ እንታይ ኣይነዓቕን እዩ። ክብረት እዩ ስራሕ። ስራሕ። ሂፅካ ክሳብ እሳ እንተ ዘይትህሉስ ኣነ ምሃለኹ ዶ ደቀይ ምሃለዉ ዶ? ማዕረቶም ኣብ ዙርያና ዘለዉ ዓበይቲ ኣብ ስራሕ ዝሳተፉ እኮ ማዕሪኦም እነብር ኣለኹ። ትክክል። ኣብቲ ብልጭልጭ ኢና ንፈላለ ኣነ ንሳቶም። ሰሪቖም ዝነብሩ እኮ ኣለዉ ኣብ ልጭልጮም ዝኸዱ። ብድሕሪኦም ንዘምዑ ዘረባ ከኣ ኣሎ። ክብሪ እውን ኣይበካን እዩ ካብ ዓሌትካ፣ ካብ ባህልኻ፣ ካብ ሃይማኖትካ፣ ካብ ብዙሕ መንገዲ ኢኻ እንታይ ይበሃል ትኸውን። ስራሕ ደኣ ሊስትሮ፣ ኣነ ብጣዕሚ እየ ዘኽብሮ። ምክንያቱ ሊስትሮ ዘይኮንኩ ጥራሕ ዝሰርሕ ኣነ ከማን ዓወት ትፈልጥ እዩ። ይሓርድ እየ። ጠባሓይ። ጠባሓይ ማለት እየ። ቅድሚ እዛ ሊስትሮ እውን ዓረብያ ሕዝ ነይረ እየ። ምክንያቱ ናብራይ ከመሓድሮ ኣንበሳ ዝነበረ። ዝዓረብ። ንፉዕ። ተረዲእካኒ? ሰብኣይ። ኣብቲ ናይ ስራሕ ሰዓታት መልክዐይ ካልእ እዩ። ኣብቲ ነናቱ ሞያ ኣለዎ። ዝዛነየሉ ስራሕ ከዓ መልክዐይ ካልእ እዩ። ኣብቲ ሊስትሮ ውዒለ ድየ፣ ገለ ውዒለ ድየ፣ ዓረብያ ሒዘ ድየ፣ ጠቢሐ ድየ መፅየ፣ ምስ ሓደ ናይ ኦፊሰር ብሓንሳእ ኣብ ሓደ ጣውላ ኮፍ ኢልና ንሰቲ። ብኮንፊደንስ ሰሪቐ ኣይኮንኩን፣ ሓስየ ኣይኮንኩን። ሰሪሐ እየ ምፅአ፣ እሱ ከዓ ሰሪሐ እየ ምፅእዎ። እቲ ስራሕ ክብረት እዩ። ኣዝዩ ዘኽብረካ ስራሕ እምበር። ብራቮ ተስፋ ዓርከይ፣ ንፉዕ ናይ ብሓቂ። ጽቡቕ። ብራቮ ተስፋ ሓወይ፣ ኣጆኻ ኣብ ኩሉ ስራሕካ ዓወትን ኣሳልጦን ንምነ። ናይ ብሓቂ ኩሉ ዓይነት ስራሕ ነናቱ ክብረትን ነናቱ ወንን ኣለዎ። ኩሉ ሰብሲ ኣብ ስርሑ ወናን እዩ። ስለዚ ይንኣስ ይዕበ ብዘየገድስ፣ ጻዕዳ ረሃጽካ ርሂጽካ ገንዘብ ክሳብ ትእትወሉ ዝኾነ፣ ደቅኻን ስድራኻን ትኣልየሉ ክሳብ ዝኾነ ከኹርዓካ እዩ ዝግብኦ። ዘኹርዕ ስራሕ እዩ ኸኣ። ንጽባቐ እኳ ኢኹም ትውስኽሉ ንሰብ። ኣብ ርእስቲ ዝነበሮስ ከም ዘብለጭልጭ ትገብሩ እኮ ንስኹም ኢኹም። ሓቀይ ዶ? ሰብ እኮ ንኽጽብቕ ኢሉ እዩ ናባኹም ዝመጽእ። ኩሉ ዓይነት ክዳን ለቢሱ ኣብ መወዳእታ እታ ጫምኡ ስለ ዝረስሐት ጫምኡ ብኽብሪ ጸፊፋ ጽቡቕ ንኽረአ እዩ ናባኹም ዝመጽእ። ስለዚ መጸበቕቲ እኮ ኢኹም ንስኹም። ክብረት ሃበለይ። ቴንኪዩ ተስፊ ሓወይ። የቐንየለይ። ጽቡቕ። ዓወተይ ትውስኾ ነጥቢ እንድሕር ኣሎ ኣብዚ። ኖ፣ ኖ፣ ንሱ ምክንያቱ ኣብ ሓደ ዓይነት ሞያ ስለ ዘለኹም ሲ ወይ ተመሓላልፎ ዘለካ መልእኽቲ እንድሕር ኣሎ። ንሱ እዩ። ማዕረ ክንደይ ተፍቅሮ ነቲ ሞያ፣ ማዕረ ክንደይ ከ ንዓኻ ኣኽሲብካ እዚ ሞያ እዚ ብመንጽር ፋይናንስ ደይኮነ ብመንጽር ሰብ። ኣዝዮም ኣለዉ ዓበይቲ ሰብኡት። ኣነ ሕጂ ዕዘበ ኣብ ዝተፈላለዩ እዋን ከንቀሳቐስ ከለኹ በቃ ከም ዲስፕሊን ወይ ድማ ከም ባህሊ ይሕዝዎ። ሕጂ ከይደ ጫማይ ኣወልዊለ ናብ እንዳ ኩስቶ ክበጽሕ ይብሉኻ። ምሽቲ ዋላ በቲ ሰዓታት ሲ ከም ሓደ ዓቢ ስኬጁል እዮም ዝሕዝዎ። ሕጂ ከምዚኦም ዓይነት ምዕሩጋት ክቡራት ዝኾኑ ኣቦታት መፁ ምሳኻ ተመኩሮ ናቲ ስራሕ ምስኦም ምሳኻ የዕልሉ። ከምኡ እውን መንእሰይ ይመፅእ። ማዕረ ክንደይ ኣብቲ ሶሻል ላይፍ ወይ ድማ ማሕበራዊ ናብራ ሰብ የኽስበኩም እዚ ስራሕ እዚ። ካልእ ስራሕ እውን ተስፋ ሓወይ ከምዛ ክትጠቕሳ ዝፀናሕካስ ክትጠቢሕኻ ስኻ ኣብኡ ዝመፁኻ ዓማዊል ክንደዮም ንዓኻ ባይታ ናይ ስራሕ ከምፅልካ ምዃኖም ርዱእ ነገር እዩ። ነዚ ብኸመይ ትገልፀለይ ዓወት ሓወይ? ከመይ የኽስበኩም ማለት ኣብ ዙርያ ናይ ሰብሲ ከመይ ገለፅካለይ እዚ? ክንምንታይ ሰብ ኣኽሲበኩም እዚ ዓውዲ እዚ? እቲ ሰርቲፊኬት ስለ ዘይብሉ እዩ እምበር እታ ናትና ስራሕ ኮሌጅ ናይ ፅርግያ እያ። እዎ። ፈቲኻ ፀሊእኻ ኣብኣ ኩሉ ዓይነት ሰብ እዩ ዝመፀካ። ኩሉ ዓይነት፣ እዎ። ኩሉ ዓይነት። ጀነራላት ኣለዉ ዝመፁ ንዓይ፣ ኮሎኔላት ኣለዉ፣ ተራ ወታደራት ኣለዉ፣ ደኳትር ኣለዉ፣ ኢንጂነራት ኣለዉ፣ ኣብ በቦትኦም ማለት እየ። ዝተምሃረ ኣሎ፣ ዘይተምሃረ ኣሎ። ኩሉ ዓይነት ሰብ ስለ ዝመፀካ ካብ ኩሎም ከዓ ትወስዶ ፍልጠት ኣሎ። ግድን እዩ ምዝርራብ ክህሉ። ልክዕ፣ ሰዓት ብዘይ ምዝርራብ ክኸውን ኣይክእልን። ክንዘራረብ ኢና፣ ከመይ ኣሎ ስራሕ፣ ከመይ ኣሎ ጥዕና፣ እንታይ ደኣ ጠፊእኻ? ከመይ፣ እንታይ ደኣ ጠፊእኻ? ገለ ኢልካ ክትዛረቦ ከለኻ ገይሸ ነይረ፣ ከም ዝገብር ከይደ ነይረ ገለ። ስለዚ እታ ዘለናያ ስራሕ ኮሌጅ እያ። ኮሌጅ ናይ ፅርግያ። ልክዕ። ሕጂ ምስ ኩሉ ዓይነት ሰብ ስለ ኣብ ዝኾነ ቤት ፅሕፈት ድዩ ኣብ ዝኾነ ቦታ ኬድካ ዋላ ኣብ ሕክምና ኬድካ ከዓ ኣይትጋየሽን ኢኻ። ተርእየካ እቲ ሰብ ይተሓባበረካ ማለት፣ በታ ስራሕ ስለ ክትገብሮ ዝፈልጠካ። ዝግብኣካ ከምዚኣን ከምዚኣን ተጌርካስ ከምዚኣ ክሰልጠካ እያ ገለ ገለ ኢሎም መርሑኻ ናብቲ ስራሕ ትርእዮ ገለ መለ ሰብ የኽስበካ እዩ እቲ ስራሕና። ካልኣይ ሰብ ባዕሉ እዩ ደረጃ ገይሩሉ። ዶክተር ስለ ዝኾነ ኣብቲ ክብሪ ንበይኑ፣ ሊስትሮ ስለ ዝኾነ ከዓ ንበይኑ ገለ ዝብል እምበር፣ ሰብ ምዃኑ ኣይተርፎን እዩ ሰብ። ከምዛ ዝበላእኸያ ከዓ እቲ ዶክተር ንዓይ ይሕክመኒ። ኣነ ከዓ ንዕኡ ጫምኡ ውልውለሉ። ልክዕ። ተመላሊእና ዶ ንኸይድ ኣለና? ትኽክል። ምምልላይ እዩ ህይወት። ኣነ እዚኣ እያ ትርዳእኒ። ገሊፅዎ እዩ ተስፌ ከዓ ኩሉ ብሓፈሻ። የቐንየለይ። ደጊመ ክቡራትን ክቡራንን ተኸታተልቲ፣ ኣብ ኩሉ ኩርናዓት ዓለም ኮንኩም ነዚ መደብ እዚ ኣብ ምክትታል ትርከቡ ዘለኹም፣ ንስኹም ድማ ኣብ ኩሉ እቲ ስራሕኩም ትነጥፍሉ ዓውዲ፣ ኣብቲ ዘለኩም ሞያዊ ኣበርክቶ ብሓፈሻ ሓድሕድ ምክብባር ናይ ሞያ ክህሉ በዚ ኣጋጣሚ እዚ መልእኽተይ ከመሓላልፍ እፈቱ። ደጊመ ደጋጊመ ድሕሪ እዛ ሓጻር መሰጋገሪ ክምለሰኩም እየ። ርሑስ በዓል ኣህጉራዊ መዓልቲ ደቂ ኣንስትዮ፣ ብፍላይ ድማ ንኹለን ጀጋኑ ኤርትራውያን ኣዴታትን ኣሕዋትን። ሰላምና። ክቡራትን ክቡራንን ተኸታተልቲ፣ ናይ መዛዘሚ ውድድር ኢና በጺሕና ዘለና። ከም ዝትዕዘብዎ ዘለኹም ካብቲ ዝተቐረበ፣ ክምገብዎ ዝተዳለወ ዓይነት መግቢ ተሪፈን ዘለዋ ኣራንሺ ምስ ለሚን፣ ነዚአን ድማ ናይ 2 ደቂቕ ግዜ ክወሃቦም። ፍሉይነት ናይዛ ውድድር ካብቲ ናይ ቅድሚ ሕጂ ብካራ ዘይኮነ ብኢዶም እዮም ክቆርፍዋ ነዛ ኣራንሺ፣ ነዛ ለሚን ድማ ከም ሜልኦም ፈኪጎም ድሓር እንዳ ዛዘምዋ እዮም ክኸዱ። ምስ ደያኑ ተረዳድኣልና እምበር እዚኣ ኣነ ከመይ 2 ደቂቕሲ ውሒዱ፣ ብጣዕሚ ውሒዱ። ንኣራንሺ? ንኣራንሺ ዋላ እታ ለሚን ከኣ ኣላ እንድያ። እንድሕር ዘይወዲእኩመን እኮ ምስ ናይ ካውሎ እታ ተወሳኺት ግዜ ዝበልናያ ኣብኣ ክትኣትው እኮ እያ። ክትውድኡ ኢኹም። ባምያ ካልእ ካውሎ ከኣ ኣለና በቃ። ካውሎ ኣሎ። ኖ፣ ፍርቂ ተስፌ እንድሕር ፓረጅ ሂብና ክልቴና ኮይና ክንወዳደር ኢና። ክንደየና ከይንስዕሮ ግን ቁሩብ ዋላ ክበልዓልካ እየ። እዚኣሲ ግዜ ውሒዳታ ኣላ፣ ደሓን ብዝኾነ ንፍትን። 2 ደቂቕ? ብጣዕሚ። ደሓን ደይ ብድምር ግዜ ፍቲ ደሓር ክኣቱ እዩ። ኣብኡ ሕግዘና። ጸገም ኣሎ። ጉዳይ ኣራንሺ፣ ጉዳይ ለሚን እያ እምበር፣ እቲ ኣራንሺ እኮ ደሓን ኣብ 2 ደቂቕ ምተወደአ ነይሩ። ካውሎ ንህሊ ሕጂ ብቅድሚ ኣነ ብፍላይ ብድሕረይ ተትገብሮ እምበር እንዳረኣኹ ንዕኡ። ካውሎ ዲላቶ ተስፊ ሓወይ በጃ። በዚ ኣገብረሉ እዩ። ኣራይ፣ ተዳለዉ። ሰለስተ፣ ኣዛ ዓወት ሓወይ። ክልተ፣ ሓደ። ናይ መወዳእታ ውድድር ክቡራትን ክቡራንን ተኸታተልቲ ዛዚሞም እዮም። ኩላ እዛ ክትቀረብ ውድድር። ዘላ? እዋ፣ ኩላ። ከም ሜላኻ ንዓኻ ዘዕውተካ፣ ዋይ ስታይል፣ ዋይ ስታይል፣ ዋይ ስታይል። ነናቶም ሜላ እዮም ሒዞም ዘለዉ። ቅድሚ እዛ ውድድር ምክያዳ ንክልቲኦም ጽፍሮም ተዓዚብናዮም ኢና። ጽፍሮም ድማ ክልቲኦም ማዕረ እዩ ዘሎ። ምክንያቱ እቲ ውድድር ሚዛናዊ ክኸውን ስለ ዘለዎ፣ ውድድር ናይ ኣራንሺ ቀስ ካብዚ ክሳይ ግዳ ጠጥዕሙስ ደሓን ሶፍት ምጽና ኣምጸልና። ኣጆኻ፣ እሱ ሓወይ። ኣብ ጠጥዕሙስ ደሓን ኣይቅድመንን እዩ። ናብ ምብላዕ ድያ? እዋ። ዓወት። ዓወት ኣድርገ። ኣይጠምጥን፣ ኣይጠምጥን። ጠሚቕዎ፣ ጠሚቕዎ። እምቧ። እንታ ወዲቑ ድዩ? ኣታ እንታይ ደኣ? ቆርፎ ድዩ ጸኒሑ? ዓወት ኣድርገ፣ ዓወት። ኣላ፣ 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 ንኺድ። ተስፋ ሓወይ ለሚና ኣላትካ። ንዓወት፣ እታ ዝዓበየት ጸገም ክቡራት ተኸታተልቲ፣ ናቱ ገዲፉ ናይ መወዳድርቲ ይርኢ ስለ ዘሎ እዩ። ኣጆኻ ዓወተይ። ኣጆኻ ተስፋ ሓወይ። ተርክቦ ትኽእል ኢኻ። ስካቶ ብለሚን፣ ስካቶ ብለሚን፣ ስካቶ ብለሚን። ኣንታ ጸምቆሎ። ኖ፣ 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 ኖ። ማዕረ፣ ማዕረ። ኣይ፣ ወዲኻ ዲኻ ተስፋ ሓወይ። 1 ደቂቕን 30 ሰከንድን ጌርኩም ኣለኹም ኣብዛ ውድድር። ምውዳእ፣ ምውዳእ ስለ ዝኾነት፣ ግዜኻ ከይኣኸለ ጥራሕ ወድእ። ግዜኻ ከይኣኸለ ትወድእ ዓወት ሓወይ። ሓደ 20 ሰከንድ ተሪፍካ ኣሎ። ጉየ፣ ጉየ፣ ጉየ። እታ ግዜ 2 ደቂቕ ከይኣኸለት ምውዳእ እያ። ቀዲምካ ስለ ዝወድእ ኣይኮነትን እታ ውድድር። 10 ሰከንድ ተሪፎ ኣሎ ክቡራት ተኸታተልቲ። ኣጽፍፋ፣ ኣጽፍፋ። 8 ሰከንድ፣ 8 ሰከንድ ዓወት ዓርከይ። ፋይናላይዝ ግበር፣ ፋይናላይዝ ግበር። ወድእ፣ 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 ወድእ። ኣኺላ። ኦዋ። ጉዳይ ካውሎ እዩ ተሪፉ እምበር እዚ ደኣ ደሓን ተወዲኡ እዩ። ዋ፣ ኣሰኪፍካኒ ጸኒሕካ። ናተይ ጽፍፍቲ ኣራንሺ ተወዲኡ። ዳርጋ ጸሚቕዎ እዩ ንሱ። ተሪር እስካቶ ምስ ገበረሲ። ጸሚቐ፣ ኣፈይ ጸሚቐ እያ። ዋ፣ ዋ፣ ዋ። ደሓን እዩ። ዓርቢ ይቐርፍ ኣሎ እንዳበልኩ እኮ እዩ ኣብ ቦታው ጀሚሩ። ኣነ ኸኣ ጀሚረ ቀዲመ እኮ እየ ክምጽእ። ናይ ምብላዕ ድዩ ሕጂ እንደ ኢልካ? ደሓን ቅዱመ ዜና ናይ ጥዑም ደኣ ገለ እንዳበልኩ ከለኹስ እወ። ርእዮ ኣይቀረፋን። እወ። ወዲኤ ኢለ ክጅምር ይእትይዋ። እዋ፣ ኣታ ተስፌ ከመይ ደኣ? ዋላ ንዓይ እኮ ይሰምድኒ። ኣነስ ከምዚ ቀሪፉ ብገለ ደጸጋዓ ኮይኑ ተሰሚዕኒ ጸኒሐ፣ እታ ኣራንሺ ወዲኻ ድያ ገለ ኢልካ ክትደሊ ጸኒሕካ? ሙሉእ፣ ሙሉእ። ተስፌ፣ ተስፌ። ሓያል ተወዳዳራይ ናይ ምግቢ ኢኻ። ኣዚኻ፣ ኣዚኻ ሓያል ተወዳዳራይ ናይ ምግቢ። ዓወት ዓርክኻ ኣዝዩ፣ ኣዝዩ ሓያል ተወዳዳራይ ናይ ምግቢ እዩ። ክቡራት ተኸታተልቲ፣ ዘለኩም ሃናጺ ርእይቶታት ነዚ ውድድር እዚ ብሓፈሻ ዝውክል ክመሓየሽ ዘለዎን ዘለኩም ርእይቶታት ከምቲ ኩሉ ግዜ ትገብሮ ኣብ ምቁር ውድድር ርእይቶታት ኣብቲ ናይ ኮመንት ቦታ ጸሓፉልና። ተዓዘብቲ። ተዓዚብና እውን ንሕና ኣስተማቒርና ኣንቢብና ምስ ኣካየድቲ ስራሕ ብምዃን ብሓፈሻ ንዕኡ ዝምልከቶም ስለ ዘለዉ ንዑ ኣንቢቦም ዘሎ ሃናፂ ርእይቶታት ክህቡና እዮም። ደጊመ ስለ ምክታልኩም ኣዝየ እየ ዘመስግን። ናይ መወዳእታ ተርፈና ውድድር፣ ውድድር እታ ካውሎ ጥራሕ እያ ተሪፋ ዘላ ካብዚ ውድድር እዚ። ይቕሬታ ዓወት ሓወይ ኣዘኪረካ እዛ ውድድር እዚኣ፣ እዚኣ ውድድር እያ ተሪፋትና ዘላ። ነዚኣ ውድድር እዚኣ ጉንድላ እታ ግን ኣብ ማእኸል እታ ጉንዲ እንታይ ንግበራ? ኣራይ። ደሓን። ዳግመ ግምት ክንቆርጻ ኢና፣ ንግበር። ደሓን ጸገም የለን። ተሓባበረኒ በሎ በጃኻ። ኣነ ደሓን ተሳዒረ ኣለኹ፣ እዚኣ ጊቭ ኣፕ። ኖ፣ ኖ፣ ክስታይ ዋላ ንግበር። ኣነ ስታይ ሓሲበ ደሓን ምስ ኣካየድቲ እሞ ክንዘራረብ፣ ዋላ ኣነ ክሕግዘካ። ቆሪጾም ክቡና፣ ክሕግዘካ። ሕጂ ቅዋም እንድዩ እዚ፣ ቅዋም እዩ እኮ እዚ። ቅዋም ስለ ዝኾነ ኸዓ ምውዳእ እዩ። ነዚ ቅዋም እዚ ንስኻ ኸዓ እንድሕር ትድግፎ ኾንካ፣ እወ፣ እወ፣ እወ። ባዕልኻ ደጽደቅካ ተፍርሶ ኣለኻ። እዚኣ እንድዒ። እወ። ኣደንጊጽኒ፣ እንታ ተስፋ ሓወይ ትሪኦ ኣለኻ ዲኻ? ሙሉእ መዓልቲ እኮ እዩ ብዛዕባ እታ ካውሎ ዝሓስብ ዘሎ። ግድን፣ ኣነስ ሓስብ እንደ ዘለኹ ሕሳብ ኢላ፣ ከም ሕሳብ እኮ ዓዲ ባዕልኩም። ግን ከመይ እስከ፣ ተስፋ ሓወይ፣ ኖ፣ ኖ፣ ኣጆኻ፣ ከዛርበካ ኢለ እምበር፣ ሕጊ ስለ ዝኾነ እዚ ውድድር፣ ሕግና ኣዝዩ ተሪር እዩ እዚ ውድድር እዚ። ኖ፣ ኖ፣ ኣይፍለጥን እዩ፣ ከይድግፎ ኢለ። ዝኾነ ክስታይ ዝበሃል የለን። 5 ደቂቕ ስለ ዝኾነ እኮ፣ ኣብ 5 ደቂቕ እኮ ክውዳእ ይኽእል እኮ እዩ። 5 ደቂቕ ዳ ካብ ሎም ልምወደ። ክውዳእ ይኽእል እኮ እዩ። ክውዳእ ይኽእል እኮ እዩ። ነዕልል በሎ፣ ክስሕትለይ። ክስሕትለይ ነዕልል፣ በጃኹም። በጃኹም ነዕልል። እዚኣስ ኣይትውዳእን እያ ብሓቂ። ተተሳዒርካ ወላ ሓንቲ ምሾ? ኖ፣ ኖ፣ ዋ፣ ተተሳዒርካ ግድን ክትውዳእ ኣለካ ድዩ? ላ፣ ላ፣ ትማወት። ማለት ተሳዒረ ተልካ ተሳዒረ። ግን ንስኻ 5 ደቂቕ ክንበካ ኢና፣ ኣጆኻ። እንድሕር ኣብ 5 ደቂቕ ወዲእካ ኣብ 5 ደቂቕ ዘይተነቓነቁ። ኣብ 10 ደቂቕ ገለ እኳ ተትብል እምበር። ሕጂ እንታይ እዩ ዝብለና ዘለካ? ፎርፋይ ተሳዒረ እንድዩ ዝብል ዘሎ። ፎርፋይ ተሳዒረ ኸዓ ኩለን እዮም ክኾና ነይረን። ከይጠዓመ። እወ። ሕጂ ኣብዚ ኣይበሃልን እዩ። እዚ ግን ሕጊ እዩ፣ ትውዳእ፣ ግድን ክትውዳእ ኣለዋ። ተሳዒርካ፣ ተሳዒርካ ትውዳእ ኣለዋ። ኖ፣ ኖ፣ ክቃለስ እዩ። ደሓን ግዜ ክንህብ ኢና፣ በቃ፣ ክትጅምርዋ ኢኹም። ተስፌ ክውዳእ እዩ ካውልኡ። ክስዕረካ ከሎ እኮ ተስፌ ብተረፍ ካውሎ ኣይኮነን ክስዕረካ ዘለዎ። ተስፌ እውን ካውልኡ ወዲኡ እኮ ክስዕረካ ዘለዎ፣ ክስዕረካ ተኾይኑ። ሱዳ ወዲእዋ እንዲ እንታይ ዶ ተሪፋታ? ናተይ እኮ ሕጂ ኣወታ ኣርገይ ነዕልል ኢልካ ምሽ? ነዕልል ኢልዋ በቃ። በቃ፣ ነዕልል እዛ ካውሎ እዚኣ ካልኤሉ ደኣ እምበር። ኣብኡ ትጽናሕ እምበር ቀን ዳርኣያ ካብ ተተኸፈሉ ሽውሃት። እንዳተሓወሰኒ እንዲ ኢልካ። እዛ ካውሎ ክሪኣ ከለኹስ ውይ፣ ጽቡቕ። ገጂፍኩሞ ግን። እዚ መወዳደሪ ካውሎ ገጂፋ ሓቂ ዘረባ። ማእኸለይቲ ገለ ፍርቂ ናታ ገለ ክትከውን እያ። እውይ፣ ብድሕሪና ዝመጹ ጠፊኦም እዮም፣ ንዓይ ሪኦም ካልእ ክውስኹሉ እዮም። እሱ እኮ፣ ሓንቲ ከባብ ካውሎ ኢና ክንገብራ። ምኽንያቱ ከምዚ ናትካ ዓቕሚ ዘለዎ ሰብሲ። ኣታ በየ ክስታይ እዩ። ኩሉ ሰብ ሓደ ኣይኮነን። ገሪምኒ። ኩሉ ሰብ ሓደ ኣይኮነን። ኖ፣ ኖ፣ ክእለትካ እኮ እዩ ገሪምኒ። ቪላ ኣለዎ ዝበለስ ማራ ቪላ ንፉዕ በላዓይ እንዲ። ካውሎ ግን ብጣዕሚ ሸጊራቶ ኣብ ቀዳም። ንፉዕ በላዓይ ከ ኢልዎ። ገላዓይ ተኪ። ኖ፣ ኖ፣ ናይ ብሓቂ ኣብ ምቁር ውድድር ሓሙሽተ ግዜ እንዲና ኣምፂና ተስፋ ዓርከይ፣ ኣይተሳዕረን ክሳብ ሕጂ። ብኸምኡ እየ ንፉዕ በላዓይ ኢለ። እንታይ ዘረባ? ብመግቢ ምፅእ ከምዚኣ ጠምጢሙ እትዋ ክሳብ ሕጂ ኣይተሳዕረን። ካውሎ ግን ብቀዳማይ ፈቲናቶ። ፈቲናቶ። ብኣንጻሩ ከዓ ንዓኻ ክርእየካ ከለኹ ከዓ ናይ መን ተዓቢ? ናተይ ተዓቢ። ሓቆ ዳርጋ ሊሊ ድዮም ዘስትይዎ ምንባር እኮ ኢኻ ትብል። ኣፍር እኮ እዮም ኣብ ወይ ቢላ ዓርከይ። እንድዒ። ኣወታ ዓርከይ ኣብ። መቸም እዞም ብድሕሪት ዝመፁስ ገለ መንገዲ ከፊትና ኣሎ መስለኒ። ተበዲሎም እዮም ደሓን። ጽቡቕ። ደጊመ ብስም ተኸታተልቲ ህድሞና ነባሪት ንኽልቴኹም ኣሕዋተይ ኣዝየ እየ ዘመስግነኩም ስለ ግዜኹም። ኣብታ ትዕርፉላ ግዜ፣ ምስ ስድራኹም ኮፍ ትብሉላ ግዜ ሰንበት ኢና ኣብዚኣ ግዜ ሒዝናኩም ዘለና። የቐንየለይ፣ ክብረት ሃበለይ። ብስም ስድራኹም ኮላይ ሰላምታ ኣብጽሑለይ ንኹሉ ፋሚሊ። ምኽንያቱ እታ ናይ ዕረፍቲ ግዜ ኢና ተሻሚናኩም ዘለና። ተስፋ ገብር ከኣ እዛ ቪድዮ ተቐናቢራ ምስ ወደአት ከኣ ምስ ስድራኹም ኮፍ ኢልኩም ከኣ ከተስተማቕርዋ። እታ ናይ ካውሎ ግን ክንቆርጸልካ ኢና ተስፊ ሓወይ። ምስ በዓልቲ ቤትካ ክስታይ ከይትኸውን መታን። በቃ፣ እዚኣ ጽቡቕ። እዚኣ ጽቡቕቲ ሓሳብ። እርክ ንባስ፣ ኣይትፋን። ኣብ ደገኻ እንዳበላዕኻ ኢኻ ኣብዚ ንዓይ ከም ትገብረን ዘለኻ ኣይትብሎ። ግድን እዩ። ብደገ ደገ ዳ ከይትመጽእ ብቲክቶክ ጌራ እምበር። ብኡ ዶ፣ ብኡስ። ጽቡቕ። ቆሪጾም፣ ሸር ከይብሎ። ኤኣይ ገይሮማ ንብላ ተይዳ። ኤኣይ እዩ፣ ኣነ ኣይኮንኩ ገለ ትብል። ኣለና እንዶ መሸፈኒ መጥወይ ኣለካ ኣንጎሎ። ኣለና። ሕራይ፣ በሉ ናብ መዛዘሚ ሕቶታት ኢና ክንከይድ። ምስተን ዓንተወይ ተንኪፍናየን ዝነበርና ነጥብታት ምስ ሞያ ዝተኣሳሰር ብሓፈሻ፣ ብዙሕ ኣብ ዝተፈላለዩ እዋናት ኣጋጣሚ ክትዕዘብ ከለኻ ብደጋዊ ትርኢትካስ ሰብ ይመዝነካ። በቲ እስኻ ትለብሶ ክዳን መንጽር እቲ ትሰርሖ ሞያስ ብኡ የናእሱ። እቲ ክዳኑ ዝጸፈፈ፣ ጽቡቕ ዝተኸደነ ሰብ ልዑል ሞያ ወይ ካልእ ክብሪ ይወሃቦ። ዋላ ብናይ ሃፍቲ እውን ክትብሎ ትኽእል ኢኻ። ኩሉ ዝጸፈፈስ በየናይ መለክዒ ክኸውን? እዚ ከመይ ክኸውን ኣለዎ? ርድኢታት በቲ ጽፈት ናይ ክዳን ኣይኮንካን ሰብ ምሽ መጽሓፍ ብገበራ ኣይትፍረዳ ዝበሃል ምስላ እውን ኣለና። ከምቲ ዓንቶይ ንዘራረበሉ ነበርና እንዲ፣ ርድኢታት ባድላ ዝተኸድነ ሰራቂ ኣሎ፣ ኮምብላስየን ዝገበረ ከዓ፣ ሰራሕተኛ ርሂፁ ዝበልዕ ሰብ ኣሎ። ካልኣይ ሰብ በዘራርቡ ኢኻ ትመዝኖ። ኣፉ ምስ ከፈተ እዩ ኩሉ ነገሩ ትሪኦ እምበር፣ ብኸምዚ ጨጉሩ ነዊሕ ስለ ዝኾነ ወይ ውቃጦ ሃልይዎ፣ ኣብቲ ናይ ንእስነት ዕድሚኡ ዝገበሮ ውቃጦ ሃልይዎ፣ ገለመልታት እዚ ሰራቒ እዩ። እቲ ሓደ ከዓ እቲ ኣይረኸቦን፣ እቲ ናይ ንእስነት ነገር ገለመልታት ውቃጦ ስለ ዘይብሉ ወይ ጨጉሩ ስለ ዘየንውሖ ፕሮቶኮል ስለ ዝገብር ሰራቒ ኣይኮነን ኢልካስ ክትከይድ ኣይትኽእልን ኢኻ። ትኽክል። እዚ ብደገ ኣይትፈርዶን ኢኻ። ነዚኣ ተፍርስ መርትዖ እንድሕር ኣላ ከዓ ተስፌ ኣነ እውን ሕግዘካ ኣብዚ። ና፣ ና፣ ፅቡቕ እንድዩ፣ ፅቡቕ እንድዩ ዘሎ። እታ ናይ ዓወት ተወሳኺ የብልና ንሳ እያ። ምክንያቱ መግለፂ ብዓይንኻ ርኢኻ መግለፂስ ካብ ሓቂ ዝረሓቐ እዩ። ክትገልፆ ኣይትኽእልን ኢኻ እምበር። ብደጋዊ ትርኢት፣ እዎ፣ ትኽክል። ሕጂ ከም ባህልና፣ ኣብ ናትና ባህሊ እንታይ ኣሎ መስለካ? ጨጓር ተደኣ ኮንካ፣ ገለ ኣከዳድናኻ ከምዚ ሕጂ ዘመናዊ መፂኡ ዘሎ ኣከዳድና ተደኣ ትኽደን ኮንካ፣ ኣብቲ ዕዋላ እዩ፣ ሰኽራን እዩ። ውቃጦ እንድሕር ኣለካ እውን። ውቃጦ እንድሕር ኣለካ፣ ከምኡ ዓይነት ምሻ እቲ ንኽደኖ፣ እቲ ኣብ ኢድና ንገብሮ ገለ፣ ናጓስ ኣላ ጸለምቲ ምዃንና ኣይገበርናን እምበር ምገበርና ነርና። ኣይረኣይን እዩ። እምበር ምገበርና። ሕጂ ንባዕላ ብጨጉሪ ሕጂ ነዊሕ ሰብ ዝኾነ ሰብ ክርእየኒ ከሎ ንዓይነት ከምዚ ብዕዋላ እዩ ዝገልጸኒ። ብሰራቒ ብኸምኡ እዩ ዝገልጸኒ። ከምኡ ድኣ ኣይኮንኩን፣ ግን ኣነ እየ ዝፈልጣ ነብሰይ። ዋላ እቲ ከባቢ ኣብ ከባቢየይ ዘሎ፣ ኣብ ናተይ ዙርያ ዘሎ፣ ኣብ ናተይ ዙርያ ዘሎ ኸ ዝያዳ ኸ ኣብ ናተይ ዙርያ ዘሎ ኸ እንደገና ኣይፈልጠን። ከምዚ ኣለዉ እኮ ክንደይ ጽቡቓት ሰረቕቲ። ትኽክል። ብሓቂ እየ ዝብለካ ኣለኹ፣ ምልኩዓት ኣብ ኣከዳድንኦም። ኣከዳድንኦም ጽፉፋት። ተፈጥራዊ ይኹን ኣብ ኣከዳድንኦም ብጣዕሚ ጽፉፋት። ምክንያቱ ናቶም ሞያ ሰ ክፍለጡ እቲ ገንዘቦም ከዓ፣ እቲ ዝሰርቅዎ ገንዘብ ከዓ ሰሪቖም ከዓ ንብልጭልጭ እዩ። ኣነ ምስኡ ጎኒ ጎኒ እንዳኸድኩስ ኣብ ሓደ፣ ንኣብነት ሕጂ ኣባስ እሞ ሓደ ሰራቒ ተሰሪቑ ንበል፣ እንዳ ፖሊስ ንኸይድ ንብል። እንዳ ፖሊስ ንኸይድ። ሕጂ እቲ ፖሊስ ብዓይኑ ዝጥምቶም ኣሎ። ንስኻ፣ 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 ቀዳማይ ጥርጥርዎ። ናቶም ስራሕ እዩ እሱ። ኣይቃወምን እየ ዘለኹ። ወይ ከዓ ጌጋ ኣለዎ እኮ ኣይኮንኩን ዘለኹ። ግን መበገሲ እዩ። መበገሲ ሓበሬታስ ካብኡ እዮም ክረኽቡ ዘለዎም። እቲ ስራሕ ግን ከም ሰብ ከምኡ ይጥምተኻ። እቲ ጽፉፍ ሽዑ ኣበይ ጸንሕ እቲ ገበን? ኣብ ዘይጠመትካዮ። ዋ፣ እንታ ምስ ክስታዩ ገለ ኢኻ ትብል፣ ሽዑ ንስኻ ተገምጢልካ እንድሕር ኢኻ ትምለስ። ምስ መዓርጉ? በቃ፣ ሕጂ እንታይ ኣብለ ማለት ሰብ ብዓይኒ ምፍራድ ካብ ሓቂ ዝረሓቐ እዩ። ብሞያ እውን ልክዕ። ኮምብላስቴን ስለ ዝገበረ፣ ባድላ ስለ ዝገበረ፣ ከምዚ ሓደ ግዜ ኮሜድያን ሲጂኖ ዝገለጻ፣ ባድላ እዩ ተዓዲሙ፣ ኣነ ኣይኮንኩን ተዓዲመ። ብጣዕሚ ዘድንቓ ስርሓት ናይ ኮሜድያን ሓጎስ ሓጎስ ወልደ ገብረ ሲጂኖ ብጣዕሚ እያ ትገርመኒ። ዋላ ብዙሕ ሰብ እውን ብኣይ ዝዛረብ፣ ኣብ ሓደ ሓደ እዋን ዝዛረቡላ እዮም። ዋላ ዕድመ እናመርዓ ከድካ እኮ ኢኻ፣ እንታይ ደኣ ባድላ ጌርካ ደይ መጻኻ? ልክዕ። እንታይ ደኣ ጻዕዳ ክዳን ደይ ገበርካ ብለካ ሰብ። በየን ጸኒሕካ? ዓቕሚ የብሉን። እንታ ናሱ እዘን ገይረየን ዘለኹ በቃ እሰን ኾና ናተይ ክስታይ ገይረ ኣለኹ። ሕጂ እሱ ኢና ዘይንርድኦ ዘለና። እቲ ንምንታይ መጺኡ? እንታይ ሒዙ መጺኡ? ኣብ ወራያት እኳ እንታይ ሒዝካ መጺኻ ኢሎም ኤድራውካ ዝርእዩኻ። ሕጂ እቲ እንታይ መስመርና ከይንስሕት እምበር ብዓይንኻ ክትፈርዶ። ጽቡቕ፣ ትኽክል እዩ ተስፋ ሓወይ፣ እዚ ክትገልጾ ዝጸናሕካ እዩ። ምኽንያቱ ብዙሕ ዘኹርዕ ዝተፈላለየ ክብርታትን ባህልን ኣለና። ንኣሽቱ ንኣሽቱ ክእረሙ ዝግብኦም ግን ከኣ ሚዛን ዘስሕቱ ከኣ ኣለውና። ንኣብነት እዚ ክንገልጾ ዝጸናሕና ብደጋዊ ትርኢት ርኢኻስ ንሓደ ክኢላ ፕሮፌሽናል ሰብ በታ ዝተኸደና ክዳንሲ ኣቐዲምካስ ናትካ መደምደምታዊ መግለጺ ትህብ። እዚ ጠቕላላ ቅቡል ኣይኮነን። እዚ ክንእርሞ ኣለና። ፈቲና ጸሊና ሸፋፊና ንኸይድ ኣይኮነን። ጌጋ እንድሕር ኮይኑ ጌጋ እዩ ይእረም። ምክንያቱ ዘኹርዕ ባህሊ፣ ዘኹርዕ መንነት ኣለና። ኣነሲ ዝገርመኒ ኣብዚ ዝምህረሉ ዘለኹ ቦታሲ ናይ ሕጊ መምህር ኣሎ። ሕጂ ሕጊ እንዳባ እዩ ዝምህሮም። ናይ ሕጊ ክኢላ እዩ። ናይ 3 ወርሒ ስልጠና ኢና ንምህሮም። ኣቦታትና፣ ኣቦሓጎታትና ኣዝዮም ሓያላት እዮም። ካብ ከባቢ 1500 ኣትሒዝካ እዩ ሕጊ እንዳባ ነይርዎ ህዝቢ ኤርትራ። ዝኾነ ይኹን ሰብ ሞያ ዘቋናጸበ በታ ዕለታዊ መነባብርኡ እቲ ሰብ ህይወቱ ዝመርሓላ ብኣ ዝጸረፎ ሰብ ክንድዚ ይቕጻዕ ዝብልሲ ኣብቲ ናይ 1500 ከባቢ ሕጊ ኣሎ። ሕጂ እንደ ክዝክራ ጸኒሐ ዕለኒ ነይሩ ኣብቲ ናይ ሕጊ እንዳባስ ኮፍ ኢልና ንዕለል ድሕሪ ክላሲ 1500 ዓመተ ምህረት ዝተጻሕፈ ሕጊ እንዳባስ ስቲል ከም መወከሲ ገይርዎ። ንኣብነት ንሓደ ሰብ በታ እሱ ዝሰርሓላ ኣብቲ እዋን ታሕቲ ሞያ ተባሂላ ትፅዋዕሲ ኣንታ ከምዚ እንድሕር ኢልካያ ብቓል ትሕዞ። ኣንታ ሓሜን ኣንታ ዋጣ ገለ ሒዝካያ ትኸይድ ከምዚኣ ኢልኒ። ከምዚ ዓይነት ሕጊ ኣለና። ዘኹርዕ ሕጊ እዩ። ምክንያቱ ማዕረ ክንደይ በላሕቲ ምዃኖም ክብሪ ናይ ሞያ ኩሉ ክወሃቦ ከም ዘለዎ ኣብቲ እዋን እትስ 1500 ሲ እዚ ንጠቕሶ ዘለና ብዙሕ ሞያታት ኣይነበረን። እዚ ንጠቕሶ ዘለና ዘመናዊ ሞያታት ኣይነበረን ኣብቲ ግዜ እቲ። በቲ ዝነበረ ሞያ እኮ ከምዚ ዝነደፉስ ኣብዚ ምዕቡል ዘመን ሞያ ከምዚ ኢልና ክንፃረፍሲ ብፍፁም ተኣምር ቅቡል ኣይኮነን። ምዕቡል ሕብረተሰብ ካብ ገለ ገለ እኮ ድመለቕ እምበር ብዙሕ እኮ ኣይኮነን። ምክንያቱ እቲ ሰረት ናይ ባህልና እኮ ካበይ ድዩ? ከምዚ ትብሎ ኣለኻ ካብኡ ዝተመርኮሰ እዩ እኮ፣ ካብኡ ድመፅእ እዩ። ዋላ ኣብ ቤት ፍርዲ እሞ ንምፃእ እቲ ሕግታት ኣብኡ ዘሎ እኮ ካብኡ ተሪሩ ዝመፀ፣ ገሊኡ ዝተኣለየ ገሊኡ ካብኡ ከሎ ድራዕ ኣቢልካ ውስኽ ኣቢልካ ኸ ተምፃእኻዮ እዩ። እቲ ባህሊ ናይ ኣቦሓጎታትና ብጣዕሚ ሓይላት እምበር ብጣዕሚ። ትኽክል። ንንኣሽቱ ነመሓላልፎ መልእኽቲ እዩ ሕጂ እቲ ዝኸበደ። ንኣብነት ንሞያ ከተቆናፅብ ከለኻ ስኻ እዚ ደኣ ከምዚ እንድዩ፣ ኣብ ገዛ እኩብ ተኣኪብካስ ትዕልል ብዝኾነ ስራሕ፣ እዚ ስራሕ እዚ ደኣ ከምዚ እንድዩ። ሕጂ ነቶም ደቅኻ ኣብኡ ዘለዉ እቲ ስራሕ ንኸይኣትውዎ ኢኻ ስኻ ሓደ ሕማቕ ኣብነት ትገልፅ ዘለኻ። ምክንያቱ እቲ ሞያ ዝበሃልሲ በቃ እቲ መልእኽቲ ተመሓላልፎ እዩ ዝገደደ። ቆልዓኻ ፃዕዳ ወረቐት እዩ። በቃ። ፃዕዳ ወረቐት ስለ ዝኾነ ሕጂ ናብቲ ንእሽተይ ወለዶ ናትና እቲ ጌጋ መልእኽቲ ክነሕልፍ ኣይግባእን እዩ። ስለዚ ክእረም ይግብኦ። በዚ ኣጋጣሚ እዚ እቲ ዘሎ ብውሑድ ዋላ ይኹን ሚእታዊት ንሓንቲ ብልጭልጭ ትብል ወይ ድማ ፃዕዳ ዝሕብራ ፀባስ ንእሽተይ ፀላም ነገር እያ ተባላሽዋ። ትረኣይዎ። ነታ ሕብራ ተባላሽዋ። ስለዚ ነታ ፃዕዳ ዓለባ ይርእዩ እዩ ዘሎ። ነእርም ኣይግባኣና። ኣብ ዙርያስ ንእሽተይ ዝግኒ እንድሕር ነጢባ እንድያ ክንሓፅባ ንቃለስ ስለ ተባላሽ። እዚ ስለ ዝኾነ ሕጂ በዚ ኣጋጣሚ እዚ ንተኸታተልቲ ልክዑ ዘኹርዕ ባህሊ ኣለና። ኩሉ ሰብ ኣብ ውሽጢ ሃገር ይኹን ኣብ ስደት ይኹን ኣብ ዝተፈላለየ ሞያ እዩ ዝነጥፍ። ስለዚ እቲ ዝሰርሖ ሞያ ከኹርዖ ይግብኦ። እቲ ካልእ ሰብ ተዓዚቡ ነቲ ሞያ ድማ ክቆናፀብ ኣይግባእን እዩ፣ ቅቡል ኣይኮነን። ሕራይ ፅቡቕ። ዓወት ሓወይ፣ ኣብ ማሕበራዊ ሚድያ ናትካ ዝተዘርግሐት ቪድዮ ነይራ፣ ዝያዳ ኮነ ተስፊኤ ክውከሶ። ሓደ በፃሒ ፃዕዳ መፂኡ ኣብቲ ናይ ዓውዲ ናይ ሊስትሮ ናትካ፣ ምናልባሽ ተኸታተልቲ ዘይተኸታተልዋ እንድሕር ኮይኖም መብርሂ ክህብ ስለ ዘለኒ ብዛዕባ እንታይ ክንዛረብ ምዃንና፣ ኣብቲ ናይ ሊስትሮ ትነጥፈሉ ዝነበርካ እዋን ፃዕዳ መፂኡ ጫምኡ ክትውልውለሉ ተወኪስካ፣ ጫምኡ ምስ ወልወለ ድማ ሕሳብ ክንደይ ምስ በለካ 10 ናቕፋ እታ ልክዕ ትግባእ ዋጋ ገሊፅካሉ። እዚ ልዕሊ ዓቐን እዩ ኣብ ማሕበራዊ ሚድያ ኣዛሪቡ። ብኡ መንፅር ከኣ ኣብ ጎረቤት ሃገር ምስ ከደ ከኣ እቲ እሱ ዘጋጠሞ ባዕሉ ዝገለፆ እዩ። ብፍሉይ ማለት ኣብ ዝተፈላለየ ኩርናዓት ሲ ድሕሪ ፃዕዳ ኮይኑ ብዙሕ ክኸፍል እዩ ስለ ዝበሃል ዘይማጣጠን ዋግኡ ወይ ድማ ዝተጋነነ ዋጋ ይግለፅ። ኣብ ሃገርና ግን ከምኡ ኣይኮነን። ነዚ ናትካ ስራሕ ከኣ ኣብ ሶሻል ሚድያ ኣቕሪብዎ፣ ብዙሕ ተኸታታላይ እውን ብዙሕ ርእይቶታት ሂብሉ። ምናልባሽ ነቶም ዘይተኸታተልዋ መብርሂ ክህብ ስለ ዝደለኹ እየ። እዚ ሓደ ካብቲ ዘኹርዕ ባህሊ እዩ። ንሞያኻ ስለ ትኾርዓሉስ ኣፍ ልብኻ ነፊሕኻ እውን ማዕረ ክንደይ ክብሪ ኣለዎ እቲ ናይ ሕብረተሰብና ከኣ የኹርዓካ ማለት እቲ ዘዕበየና ዲስፕሊን። ነዛ ቪድዮ እዚኣ ዓወተይ ድሒረ ክመፀካ እየ። ተስፋ ሓወይ ምስ ተዓዘብካያ ከመይ ገሊፅካያ? እንታይ ዓይነት ማለት ከም መሳርሕትኻን ከም ሓውኻን ከም ዓርክኻንሲ ከመይ ኩርዓት ተሰሚዕካ? ቅንዕና ናይቲ ሞያኸ ከመይ ይሕጉ? ሕጂ እንታይ ኣሎ መስለካ? ብዙሓት ይኹን። እዋ፣ ኣብ ናትና ኣዝዩ ፅሩይን ፅፉፍን ዝኾነ ባህሊ ኣለና። ዜናትካ ዘይምድላይ። ያ፣ ትኽክል። ዜናትካ ዘይምድላይ። ዜናትካ ዘይምድላይ። ኣብ ድኳን ተላኢካ 5 ቅርሺ ሂብካ፣ ማለት እስካ 2 ቅርሺ ተደኣ ኮይና፣ 3 ቅርሺ ሂባትካስ፣ ኣደ ተጋጊኻ፣ ሓወይ ተጋጊኻ፣ ትኽክል፣ ዘኹርዕ ባህሊ። ብኸምዚ ዝዓበና ሰባት ኢና። ልክዕ። ኣብ ገዛና ሲ ካብ ብህፃኑ፣ ዋ፣ ከምዚ ይግበር ድዩ? እዚኣ እኮ ነውሪ እያ፣ ኣምላኽ ኣይፈትዋን እዩ፣ ባህሊ እውን ፅቡቕ ኣይኮነን እንዳበልና፣ ሓጢኣት እኮ እዩ እንዳልና ኢና ዓቢና፣ እንቶም ንሕና ነፍርዮም እውን ንዕብዮም ዘለና። ልክዕ። ሕጂ ኸ ከም ባህሊ ኸ እንታይ ኣሎ መስለካ? ኣብ ዓድና ምሽ ፃዕዳ ዋላ ካብ ፎርኤን ዝመፁ ቤተሰብና ገለ ገለ ከምዚ ዝያዳ ካብኣቶም ትፅቢት ንፅበ ኢና። ከምዚ ፃዕዳ እዩ እሞ ዋጋ ተኸበርኩሉስ ዋላ ሓንቲ ይስምዖኒ። ወይ ካብ ደገ ዝመፀ ካብ ደገ ዝመፀ እዩ እሞኒ ተኸበርኩሉስ እንታይ ንብል ኢና። እዚ ግን ዕድመ የበናን እዩ። እቲ ገንዘብ እውን ካብ ለኪምና እዩ ዝኸይድ። ተረዲኻን? እታ ብቅንዕናኻ ተምፅኣ ግን እታ ዝበለፀት ንሳ እያ። እታ ብቅንዕናኻ ተምፅኣ ነገር። ምክንያቱ ዓስቢ እዚ 10 ቅርሺ እዩ 100 ዶላር ወሲዱ፣ ኣብ ርእሲ 100 ዶላር ከዓኒ ዓበይትን ብዙሓትን ኣፍቀርቲ ሰባት ስሒቡ። ስሒቡ። ሕጂ እዚ ኣብ ኢትዮጵያ ድዩ ገለስ እቶም ክንደይ ኢሎሞም? 2000 ድዮም 500? ብዙሕ ኣይግሳይ ገበርኮን። 2000። ከም 2000 ኢሎሞም? 2000። 2000 ኢልዎ። ናይ ሊስትሮ። ንሓንቲ ጫማ ሊስትሮ እያ መስለኒ። I don't know፣ ኣነ ክንዶ በፂሕላ ኣይምንን እየ። ዋግኦም ክንደይ ኣሎ ኣይፈልጦን እንደ። ክንዱ ንሓንቲ ጫማ መፅረግስ 2000 እንድሕር ኮይኑ ክዕምፆ ስለ ዘለ እዩ። ካብ ቅንዕና ወፃኢ እዩ ሰሪሑ። ኣባና ግን ብሚእታዊት እቲ ካብ ባህሊ ዝወፀ ሰብ ኣዝዩ ውሑድ። ውሑድ እዩ። ውሑድ፣ ብጣዕሚ እዩ ውሑድ። ሕብረተሰብ ሑሕ ስለ ዝብሎ ኸዓ በቃ ይምለስ እዩ። ኣብ መንገዲ እንዳሓለፍካ ከለኻ ኢኻ እንታይ ትገብር ኣለኻ እታ ቆልዓ? ታለ እስከታ፣ ግደፍ እስከታ እንዳልካ ኢኻ ትኸይድ፣ እንዳገናሕካ ኢኻ ትኸይድ። ምክንያቱ ንወድኻ ጥራሕ ኣይኮንካን ትምህር፣ ነቲ ኣብ ቅድሜኻ ዘሎ እዋ፣ ልክዕ፣ ልክዕ፣ ልክዕ። ወዲ ዜጋኻ ንዑ እንዳኣረምካ ኢኻ ትኸይድ። ትኽክል። ሕጂ ኸዓ እዚኣ ኣነ ምስ ረኣኹዋ ምሻሎ ዝያዳ እቲ ዘዕገቦ ዝረኸቦ ፍቕሪ እሱ በዝሕ። በዛ ዘይትጠቅም 10 ቅርሺ እሱ ከዓ እሱ እውን እኮ ሓሲቡ እዩ። ስለ ዝሓሰቡ እኮ እታ 100 ቅርሺ ሂብዎ። 100 ዶላር። እታ 100 ዶላር እኮ ስለ ዝሓሰበ እኮ ሂብዎ። ምክንያቱ ቅንዕንኡ ርእዩ እኮ። ብቅንዕናኻ ዝመፀ ነገር ብዙሕ ነገር እዩ። ሕጂ እታ ቅንዕንኡ ርእዩ እኮ ሂብዎ። እቲ ሰብቲ እኮ ካልእ ነገር እውን ደልዩ ክኸውን ይኽእል። ዋላ ካልእ ምስሊ ሒዝና እውን ካብዚ ዓዲ ክወፅእ ደልዩ ነይሩ ክኸውን ይኽእል እኮ እዩ። ብሓንቲ ነገርሲ ሓደ ዓቢ ግን ነገር ኩሉ ግዜ ከምዚኦም ኢሉስ ናትና ባህሊ ዕቁብን ዓቃባውን ስለ ዝኾነ ዋላ ዝኾነ ነገር ንኸይትገብርሲ ዓቃባዊ እዩ በቃ። መን እዩ? ንመን ኢኻ እሞ ትብሎ ዘለኻ? እንታይ ኢኻ ክትብል? ንመን? ወዲያ መን እዩ እዚ? ጎረቤት ንጎረቤት እኳ ዝተዓቃቐበ ምስ ኣነ ንስኻ ናብ ገዛናስ ነንሕድሕድና ከማን ንከባበል ኢና። ምክንያቱ ኣይንወሃሃብና፣ ኣይንከፋፈትን ኢና። ወዲ ካልእ ሰብሲ ከምዚ እዩ ባህሪኡ፣ ከምዚ እዩ ባህሪኡ ኣይንበሃሃልን ኢና። ምክንያቱ እንታይ እቲ ረብሓ፣ እንታይ እቲ መኽሰብ ሽዑ? እሱ ሸቐጥ እዩ። ኣብ ድላዩ ዘርጊሑ ክሸጦ እዩ፣ ዋላ ከባእስ እዩ፣ ወላ ገለ ነገር ክገብር እዩ። ሕጂ እታ ናይ ዓወት ዝገበራ ብጣዕሚ ትሕብን ናይ ሓደ ኤርትራዊ ዜጋ እዩ። እዚ ከዓ ካብ መን ዝወረሶ እዩ እንድሕር ኢልካኒ፣ ባዕሉ ኣይኮነን ፈጢርዎ። እቲ ናይ ኣቦታቱን ናይ ኣዴታቱን ካብ እግሪ ተኽሉ ታተ ቢሎን ከምዚ እዩ ዝግበር፣ እዚ ጌጋ እዩ፣ እዚ እዩ ቅኑዕ ኢለን ዘዕበዮ ኣዴታቱን ዘዕበይዎ ኣቦታቱን ዝወረሶ ውርሻ እዩ ቀፂልዎ። ፅቡቅ። ውፅኢቱ ከዓ ዓለም ብዓለማ ሪኣቶ። ሪኣቶ፣ ብንፁህ ልብኻ ቀሪባ ሆይ ሆይ ኢላ። ፅቡቅ። ሰናይ ተግባር እዩ። ፅቡቅ፣ የቐንየለይ። ብሓቂ በዚ ኣጋጣሚ እዚ ኤዲተራት ነዛ ቪድዮ ምናልባሽ ዘይተኸታተልዋ ሰባት ክህልዉ ስለ ዝኽእሉ ልክዕ ምስዛ ንዕለላ ዘለና እታ መልእኽቲ ኣቀናቢርኩም ኣብዛ ንሰርሓ ዘለና ስራሕ ልክዕ ኣብዛ ንዛረባ ዘለና ክትእትዋ በዚ ኣጋጣሚ እዚ ኣካየድቲ እውን ይከታተሉኒ ስለ ዘለዉ መልእኽቲ ክነመሓላልፍ፣ ምክንያቱ ዘይረኣያ ሰብ ብዙሕ ኣሎ። ዝያዳ እቲ ቪድዮ ስለ ዝገልጽ። ዓወተይ፣ ናባኻ ከብለ እስከ ከመይ እያ ነይራ እታ ኣጋጣሚ? መዓስ እያ? ከመይ ገርመካ ሲ ተሰሚዕካ? እቲ ኣጋጣሚ ናባይ ስለ ዝኾነት እያ እምበር ዋላ ንተስፋ የጋጢማቶ ነይራ ትኸውን እስከ ልክዕ፣ ኩሉ ሰብ ከምኡ እዩ። ኩሉ እቲ ህዝቢ ከምኡ እዩ በቃ፣ ዘይናቱ ኣይደልን እዩ በቃ። ዋላ ብደረጃ ሃገር እቲ መራሒና ሲ ናትና ኣይንህብን ኢና፣ ዘይናትና ኣይንደልን ኢና ኢሉ ተዛሪቡ ነይሩ እዩ። እንታይ እዩ እንድሕር ኢልካኒ፣ እቲ ኣመፃፅኣና እዩ ናትና። ዘይተበረዘ ነገር ኣለና ናትና። እቲ ዝበለፀ ክዕቀብ ከዓ ዘለዎ፣ ውሉድ ወለዶ ከዓ ሒዝናዮ ክንከይድ ዝግባኣና እንታይ እዩ እንድሕር ኢልኩም፣ ንሳ እዚኣ ዘይናትካ ኣይናትካን እዩ፣ ዘይምድላይ። እታ ናትካ ከዓ ኣሕሊፍካ ዘይምሃብ እያ። ወይ ብገዛእ ፍታውካ ከዓ ትህብ። ተዘይኮይኑ፣ እታ ዕድል ተዝረኽባ ነይሩ ተስፍየ ወይ ካልእ ሰብ ተዝረኽባ ንሳ እያ። እንታይ ግብረ መልሲ መፂካ እንድሕር ኢልካኒ ከዓ ብዙሓት ፈተውቲ ረኺበ። ብዙሓት፣ ብዙሓት ኣሕዋትና። ኣብታ ግዜ እቲኣ ሲ 387 ሰባት ደው ኢሎምለይ። ብረስኒ ብታሕጓስ በቃ። መስቲ ዝነበረ ዋዕዋዕ ገለ ማለት እዩ። ኣብ ሰለስተ መዓልቲ 387 ሰባት ደው ኢሎም፣ ንኹሎም ከከም ኣመፃፅኦም ከዓ ኣነ ተቐቢለ። ክልተ ሞባይል ገይረ፣ ናብቲ ሓንቲ ሲም ካርድ ባትሪ ክትውዳእ ናኸላ ናብቲ እንዳግበርኩ ገለ። ብምልኦም እዮም ዘኹርዕ ናይ ብሓቂ። ሞራል ገይሮም፣ ንዕኦም እውን። ክንሕግዘካ ኢና፣ ክነውፃካ ኢና፣ ካብ ዘለኻዮ ክነተስኣካ ኢና፣ ብዙሕ ተስፋ ዘሎ። እግዚኣብሄር ተይልዎ ከዓ ክኸውን እዩ ኩሉ ነገር። ፅቡቅ። ብጣዕሚ ዘኹርዕ እዩ ዝዓወት ሓወይ። በዚ ነገር እዚ ከዓ ከምዚ ኢሎም ምባሎም ሲ ከፀብቑኒ ስለ ዝደለየ እዩ። ክብረት ይሃበለይ ክብል ፈቱ። ከምታ ዝበልኩኻ ተስፍየ ተዝረኽባ፣ ካልእ ተዝረኽባ፣ ንስኻ ተትረኽባ ነርካ ግን ንሳ እያ በቃ። ዝልወጥ ነገር የለን። ናትና ኣይኮነን። ዘይናትና ኣይንደልን ኢና፣ እታ ናትና ከዓ ኣሕሊፍና ኣይንህብን ኢና። ፅቡቅ ዓወት ሓወይ፣ ኣንበሳ። ፅቡቅ። ደጊመ ንኩሎም ተኸታተልትና ብሓፈሻ ኣብ ኩሉ ኩርናዓት ዓለም ኮይኖም ከምዚ ዓይነት ብሉፅ ዝኾነ ክብርታት ወይ ድማ ስራሕ ክመሓላለፍ ከሎ በቲ ሓያል ዝኾነ ሃገራውን ከምኡ ድማ ሓላፍነታውን ሕውነታውን ዝኾነ ሞራላዊ ኣበርክቶኦም ናይ ብሓቂ ንኾርዕ። ንሕና እውን ኣዚና ኢና ንኾርዕ። ክብሪ ይሃብኩም ንኩልኹም፣ ግዜኹም ወፊኹም ደው ኢልኩም ንኩሉ ስነ ጥበባዊ እዮም ዘተባብዑ ብዘይ ቀልዓለም ተኸታተልትና ኣብ ኩሉ ኩርናዓት ዘሎ ብሉፅ ስራሕ ምስ ተዓዘቡ ዓሽ ይብሉኻ ደው ኢሎም። ኣነ ዝገርመኒ ነታ ቴሌፎን ናትና ንኽረኽቡ 10 20 ቴሌፎናት እዮም ዝድውሉ። ብመንፅር ገንዘብ ክትሪኦ ከለኻ እዚ ኣዝዩ ብዙሕ ገንዘብ እዩ። ንስድሮም እንታይ ክሕግዝሉ ዝኽእሉ? ምክንያቱ ወዲ ሰብ ግን ሞራል ስለ ዘንብሮ ኣብ ዓለም ነታ ሞራል ንዓኻ ንምሃብ ዓሽ ንምባል ንኩሉ ስነ ጥበባዊ ትገብርዎ ኣበርክቶ ኣዚና ነመስግን። ብፍሉይ ድማ ንዓወት ሓወይ እቶም ደው ኢልኩም ሞራል ዝሃብኩሞ ኣለና ኣብ ጎንኻ ዝበልኩሞ በቲ ሞያቲ በቲ ናቱ ስነ ምግባር ዝኾራዕኹም ኤርትራውያን ክብሪ ይሃብኩም። ብዘይቀልዓለም ብስም ኩሎም ስነ ጥበባውያን ናይ ኤርትራ ንኹላትና ብትገብሩልና ሞራል ካብ ዝዓበየ ክሳብ ዝነኣሰ ኣዚና ኢና ነመስግነኩም። ናትኩም ሞራል እዩ ንዓና ዘስርሐና፣ ነዚ ስራሕ እዚ ከም ዘይነቋርጾ ዝገብረና ናትኩም ሞራል እዩ። ኣጆኹም፣ ኣለና ኣብ ጎንኹም። ድሕሪ ዝሓጸረ መሰጋገሪ ክምለስ እየ። ደጊመ ርሑስ በዓል መዓልቲ ደቂ ኣንስትዮ፣ ኣህጉራዊ መዓልቲ ደቂ ኣንስትዮ ንኹለን ደቂ ኣንስትዮ ዓለምን ብፍላይ ድማ ደቂ ኣንስትዮ ሃገርናን። ደጊምና ተመሊስና ኣለና። ክቡራትን ክቡራንን ተኸታተልቲ፣ ስለ ኩሉ ግዜኹምን ስለ ኩሉ ምክትታልኩምን ኣዝየ እናመስገንኩ፣ ምሳና ሓቢርኩም ወዓልኩም ብስም ኩሎም ተኸታተልትን ብስም ኩሎም ኣካየድቲ ስራሕ ናይ ህድሞና ነባሪትን ብስም ኩሎም እዞም ኣብዚ ምሳይ ኣብ ጎነይ ዘለዉ ክልቲኦም ስነ ጥበባውያን ኣሕዋተይ ድማ ኣዝየ ዘመስግን። ናይ መወዳእታ ውድድር በጺሓ ኣላ። ንዕዉታት ንቐዳማይን ንኻልኣይን ዝወሃብ ገንዘባዊ ሽልማት እውን ኣብዚኣ ኣብ ጣውላ ኣዳልየን ኣለኹ። መን እዩ ክዕወት? ደያኑ 3 ደቂቕ ተወሳኺ ግዜ ኢሎምና ኣለዉ ነዚአን ንምዝዛም። ስለዚ ኣጆኹም ንክልቴኹም ጽቡቕ ዕድል። ቁሩብ ደቃይቕ ወስኹና፣ 3 ደቂቕ ደኣ። ከምዚ ናይ ኩዕሾ እግሪ ጠፍአ ግዜ ኣነ ገለና ረሲዕካያ ገለ እንዳበልኩስ፣ በዚ ሶፍት ገለ ኣናጻጺፍካ ትዳሎ ከዓ ንሳ። ኣነ ተወዲኣትለይ እኮ እያ ዝብል ዘለኹ። ክላ፣ ኣዳ፣ ዓወት ኣርጊ። ወደይ እዚ። ምውዳእ የለን፣ ምውዳእ የለን። My God, my God። ተግባር ኣጆኻ። ወደይ። ጀምስ ተትገድፎ ምሓሸ ነይሩ። መን ፈልጥ? ኖ፣ ኖ፣ እንታይ እዩ? ተስፋ ሓወይ፣ ከምዚ ናይ ኩዕሶ እግሪ 90 ደቂቕ ምስ ኣኸለ ምሽ ጎል ድእትዋ ጋንታታት ኣለዋ። ትወስዳ። 90 ደቂቕ ምስ ኣኸለ ሸቶ መዝጊበን ማዕረ ዝገብራ ጋንታታት ምሽ ኣለዋ። ኣብዘን 3 ደቂቕ ወዲኡ እንድሕር ኣርኪብካ እኮ ማዕረ እኮ ኢኹም። ንሕና ከኣ እዘን ሽልማት ይቕየራ፣ ቀዳማይን ካልኣይን ደሎ ክልተ ቀዳማይ ይኾና። እዚ ማሰያ ኢኻ ትገብሮ ዘለኻ። ነዚኣ ሲ ምስ 3 ደቂቕ ክወዳደር? ኣብ 3 ደቂቕ። ክሳይ ኣይኮንኩን። ንስኻ ሕጂ እኮ ቀልጢፍካ ኣብ 20 ሰከንድ ክትውዳእ ትኽእል ኢኻ፣ ተስፋ ሓወይ። ኣብተን 3 ደቂቕ ግን ክድመረሉ። ዓወት ክውዳእ ይኽእል እዩ። ዓወት እንድሕር ወዲእዋ እኮ ማዕረ ኢኹም። ድሕሪ ኣብተን 3 ደቂቕ ነዚኣ እንድሕር ወዲእዋ ማዕረ ኢኹም። ደያኑ ልቢ ገብሩ ኾኑ። ንኺድ ናብኦም ንግደፍ። ናይ ደያኑ ገለ ዘይኮነስ፣ thank you ስለ ናባይ ዘቢልካ ሞራል ስለ ትበኒ ዘለኻ እያ። እሱ ደኣ ምሳኻ እንዲዩ ውዒሉ፣ ዋላ እውን ክመቕለካ እኮ ኢልካ፣ ክመቕለኒ እኮ ተባሂሉ እዩ። ከሪዶ እንዲታ ጉዳይ። ይብለና ንኣልዮ። እንታይ ደኣ ሞራል ሂብና ኢና ክንወድኦ እዛ ጸወታ እምበር እንታይ ደኣ ንገብር? ወይ ከዓ እታ ሽሙ ዕድል ተሂብኒ፣ እንታይ ክንገብር ንኽእል ኢና መሲልካ? ስጋብ ክንዲ ናቱ ዘትርፋ ክጽበየኒ ኣለዎ። ሽዑ ማዕረተን ናይ መጨረስታ ዘለዋ። ዋላ ሓደ ምተጸበኹ ግን ግዜ ክትመጥጥ ኢኻ። እቲ ግዜ ኸዓ ንኺድ በሉ። ንኺድ በሉ። ሰለስተ፣ ክልተ፣ ሓደ፣ ናይ መወዳእታ ውድድር። ተበጥሪ ናይ ጅምራ እንዳ። ዋይ፣ ዋይ፣ ተስፌ፣ ዋይ፣ ተስፌ፣ ዓራካ ጀሚሩ። እዋ። ከምዚ ናይ ደቂ ኣንስትዮ ቅምጨጭ ኢሉ ክበልዕ። እንዳ ሊሊ ጌርኩም ሓጺብኩሞ ከይትኾነ ይፈርሕ ዘሎ። ዓፍር ኣሎ ብኣፈይ። መልሓስካ ሊሊ ሒዝካ ገዛ ሃበት። ዋይ ምፍጥራ፣ ዋይ ምፍጥራ። ሆ! ኣቐዲምካ ኣብ ግዜ ንእስነትካ ስራሕ እንዲኻ ደኣ ጌርካ ተስፋ ዓርክ። ኣቐዲምካ ዓንተ ወይ ንስኻ ካብ ስተጅ ወሪድካ ኣነ ብኡ ኮይነ ከራሱ መን እዩ? ደሓን። ከመይ ነይረ? እንዲያው ጸገም የለን። ናብ መን ሓሊፍዎ ኢልካ ኢኻ? ኣጆኻ። ቀሪብካ ኣለኻ። ወርሲ ዓወይ ሓወይ፣ 35 ሰከንድ ጌርካ ኣለኻ። ኣለካ፣ 2 ደቂቕን 30 ሰከንድን ኣለካ። ዓወት እዚ ኮነን ካልእ ትውድእ ፈልጥ እየ። ዋይ ተስፌ፣ ከም ትዕዘብዎ ዘለኹም ልክዕ በቃ ከምዚ ሃዲኡ እዩ ዝምገባ ዘሎ። ምስትምቓር ካውሎ ባህሊ እዚ። ምስዚ ዓይነት ስታይል ወይ ድማ ሕጂ ሜላ ማቕረቶ ጥዒምኒ ዶ? ሕጂ ጥዒምኒ። ኣንተ ወይ ዳ ኢልካ እኮ እዩ። ከተስተማቕሮ የብልካ፣ እዚ ኢልካ ኣቶ። ገለ ዓይነት። ኣጆኺ፣ ኣብ ገዛ ክበልዓ እየ እዚኣ። ንበዓልቲ ቤት እዩ እቲ መልእኽቲ። ካውሎ ይፈቱን እየ ስለ ዝብላ ነበረ። ሓምሊ ይፈቱን ይብል ነይሩ። ሓምሊ። እሞ ካብ ሕጂ ደኣ ክትጅምራ ዲኻ? ሕጂ ከይደ ካውሎ ክማልእ እየ ካብዚ እሞ ባዕለይ ሰሪሐ። ክትግረም እየ። ሰሪሐ ባዕለይ ገለ ዓይነት ገይረ ከብላ ከድራ እየ። እንታይ ኣጋጢምዎ ትብል እያ በዓልቲ ቤትካ ተስፊ ሓወይ? እስከ ተስፊ ዓርከይ። ኣብ ቀጥታ ስቱድዮ ከለና ሲ። ዝገርም እዩ። ዝኸበርኪ በዓልቲ ቤቱ ንተስፌ፣ ከም ትዕዘብዮ ዘለኺ፣ እዚኣ እያ እታ ቪድዮ። ክሳብ እታ ቪድዮ ትበጽሓኪ። እዚኣ ኣይትከኣልና። ኣጆኻ። 1 ደቂቕን 40 ሰከንድን ኣጆኻ። ኖ፣ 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 ኖ። ወላ ሓንቲ ክገብር ኣይክእልን እየ። ኖ፣ ኖ፣ ንዓና ተቓለስ። እዚ ሕጊ እዩ። ተሳዒረ ኣለኹ። ኖ፣ ኖ፣ ከም ድበሃል የለ ስዕረት። ወዳእያ ተስፋ። ወላ ጥራይ ንፋሕ። ወዳእያ። ተስፌ፣ 1 ደቂቕን 10 ሰከንድን ተሪፍዎ ኣሎ። እንታ ዝጉል ድባ ትርፎ። ሕራይ፣ ካላስ። ትርፎ እሱ ተስፌ ዓርኪ ኣኽለካ እዩ። ዋይ። ዕዉት ናይዚ ውድድር ተስፌ ኮይኑ ኣሎ። ብሓቂ፣ ዓወታ ዝከኣሎ ተቓሊሱ እዩ። ማለት፣ እዛ ቃውሎ እኮ ዳርጋ ከምታ መጀመርታ ዝነበረታ እያ ማለት ሲ ኣይተቐየረትን። ንዓይ ዓቃሽ ጥራሕ ከም ጫውጫው እያ። ኣብ ካልኣይ ውድድር ትቕጽል እያ። እቲ መኽፈፊ እያ። እቲ መኽፈፊ እያ ከኣ ከምዚ ናይ ስፈ እምበር ዓወተይ። ከም ዘላታ እያ ደላ። ከምዛ ኣንጭዋ ዝረኸበታ እዚኣ እንታይ እያ ትበሃል? እታ ጊባቦ። ስፈ፣ ኦ። እንታይ ስፈ ወይ ጊባቦ? ማይ ጋድ፣ ማይ ጋድ። ሕራይ ክቡራት ተኸታተልቲ፣ ደጊመ ስለ ምክታልኩም ኣዚና ነመስግን። ምሳና ሓቢርኩም ምውዓልኩም ብስም ኩሎም ተኸታተልቲ ብሓፈሻ ኣካየድቲ ህድሞና ነባሪት ድማ ኣዝየ የመስግን። ናይ ሎማዓንቲ ውድድርና ኣብዚ ዛዚምና ኣለና። ደጊመ ደጋጊመ ኣብ ኩሉ ኩርናዓት ዓለም ኮንኩም ነዚ መደብ እዚ ኣብ ምክትታል ትርከቡ ዘለኹም ሃናጺ ዝኾነ ርእይቶታት ኣብዚ ከተስፍሩልና፣ ነዚ ሞያ ዝምልከት ወይ ድማ ነዛ ዓይነት ውድድር ነካይዳ ርእይቶታትኩም ኣስፍሩልና። ደጊመ ኣብ ኩሉ ኩርናዓት ዓለም ኮንኩም ነዚ መደብ እዚ ትከታተሉ ዘለኹም፣ ብፍላይ ድማ ደቂ ኣንስትዮ ሃገርና ብሓፈሻ ርሑስ በዓል ክኾነልክን ይምነ። ኣብ መላእ ዓለም ንዝርከባ ኩለን ደቂ ኣንስትዮ ድማ ርሑስ በዓል ሰላም ኣውርደላ ነዛ ዓለምና ካብዚ ዘላቶ ገልጠምጠም ኩሉ ሰብ ረጊኡ ክነብር። ስለ ምክታልኩም ኣዝየ የመስግን። ዕዉት ናይዚ ውድድር ተስፌ ቀዳማይ ዕዉት ዮውሃና እንቋዕ ሓጎሰካ። Thank you፣ ዓወይ፣ ዓወይ፣ thank you፣ thank you። በለይ። ዓወተይ ድማ ተቓሊስካ ካብ ዘይቀልዓለም ጉዳይ ናይ ካውሎ ልምምድ ግበር ኢኻ ካብ ሕጂ። ካውሎ ከምቲ ዓርክኻ ገዝእ ካውሎ ሒዝካ ገዛእ ተስኻ። የቐንየለይ። ክብረት ሓወይ፣ thank you። ጽቡቕ። ኣብ መወዳእታ ተመሓላልፎ መልእኽቲ እንድሕር ኣሎ ዕድል ንዓኹም ክበኩም ወገነይ ኣብዚ ዛዚመ ኣለኹ። ደጊመ ኣነ ርሑስ በዓል ሃገራዊ መዓልቲ ደቂ ኣንስትዮ 8 መጋቢት ይኹን። ብፍላይ ከኣ ነተን ኣዕጢቐን ዘዕጥቓና ኣዴታትና እንኳዕ ናብዚ ክቡር መዓልቲ በዓል 8 መጋቢት ኣብጽሓክን ክብል እፈቱ። ሎማዓንቲ እታ በዓልቲኣ የዕሪፍክን ኮፍ ኢልክን ኡፈይ ትብላሉ ግዜ ኣብ ቅድሜና እዩ ኢለ ዘረባይ ክድምድም ፈቱ። ሓፂር እዋን እዩ ተሪፍና፣ ድሕሪ ሓፂር ግዜ ናብ ዕረፍቲ ኢና። ኦኬ፣ ኣነ ኸዓ እንኳዕ ናብዚ ክቡርን ዕዙዝን ሃገራዊ በዓል መዓልቲ 8 መጋቢት ብሰላም ኣብጽሓክን። እዚ ታሪኽ እዚ ክርሳዕ ዘይግብኦ፣ እቲ ካብ ኔዎ፣ ካብ ገድሊ፣ ካብ ሳሕል ክሳብ እዚ ሕጂ ኣብ ትምህርቲ፣ ኣብ ትራክተር፣ ኣብ ገዛ ኣደ፣ ሰበይቲ፣ ሓፍቲ፣ ጓል ኮንክን ኢኽን ንኹሉ ኣለይ መለይ ትብላና እሞ፣ ስለቲ ኩሉ ክብረትክን ተዕርፋሉ እዋን ንዓኽን። ኣሜን፣ ኣሜን። ተስፋ ርሑስ በዓል። Thank you። የቐንየልና፣ ክብረት ሃበልና። ደጊመ ንኹልኽን ደቂ ኣንስትዮ ናይ ሃገርና ኣብ ዘለኽንኦ ሰላምን ጥዕናን ይሃብክን። ኣነ ድማ ንኹለን ደቂ ኣንስትዮ ብሓፈሻ ካብ ናብ ኢለ ከይፈሊ ርሑስ በዓል፣ ኣብ ዘለኽንኦ ሰላምን ጥዕናን ንዓመታ ከምዚ እዋን ብዝበለጸ ነዛ በዓልቲ እዚኣ ንጽምብላ ይግበረና። ነዛ ዓለምና ድማ ሰላም ኣውርደላ። ሰላም ንዓኹም። የቐንየልና። Thank you። ተስፋ ዓርከይ። ዓቢተ እያ።